سلام كم يغنيكم زي غوركم تغطاتلتي مرواتي تي بعفشات تغطاتلتي مربلس سبورت ما فلاي مربلس سبورت انه لومي قراون استفلالي سبورتاوي تحسوتات حزاب الساعه زنابكم قريبا لا نمكتالكم بغيرون عدم فلماغن مربنا بدرفي كن فيلم سقبل سنان الدوب نتقول كل حرار الصوت مسقب كوينو نسفريو بني نوز فورسو كم يصنعكم زي خبركم تعزتي بزاحة السماوات وصنعكم درفينا يلوم سوون مدبنا فليمنا لنا نابز قص المدبنا مسنسجر بمنسر حرشا تمويلات كاد كلب اتلتيكس فرص عري اب زوبا ماكل كونه اب هاغراو وددات عبيت عوتات كتغوناصف صنحت كلب يا مزا كلب زيا ناي ليلا مدب امير علي وديبو زكايرو تحسو سيبو كقربي سنه مكتال
ጋንታ አትሌቲክስ ፍረድ ጻዕሪ ኣብ 2023 ኣብ ትሕቲ ፌደሬሽን አትሌቲክስ ዞባ ማእከል ነጥብ ዝነበረት ጋንታ ኮይና ኣብ 2024 ሰንያ ኣብ ትሕቲ ሚኒስትሪ ሕርሻ ፍረድ ጻዕሪ ብዝብል ስም ዳግማይ ከም ጋንታ ቆይማ ስሩዕ ውድድራታ ከተካይድ ጀሚራ እዛ ብክልተ ኣሰልጠንቲ ቀዳማይ ኣሰልጣኒ ገብረ ህይወት ኣረፋይነ ሳሙኤል ምሕረት ኣብን እትእለ ጋንታ ኣብ ሕቑፍኣ ብ20 ምዝጉባት ኣትሌታት ዝቆመት ኮይና ብዘይካዚ ከም ግራስሩት ዝሓዘቶም ኣስታት 20 ተካእቲ ኣትሌታት ጠርኒፋ ስማን ዝንኣን ካብ ግዜ ናብ ግዜ እናኣበረኸት ትኸይድ ዘላ ጋንታ እያ ቀዳማይ ኣሰልጣኒ ናይዛ ጋንታ ገብረ ህይወት ኣረፋይነ ኣቀዲሙ ኣትሌት ናይዛ ጋንታ ዝነበረ ኮይኑ ካብ ኣትሌቲክስ ጫሙ ድሕሪ ምስቃሉ ድማ ከም ተሓጋዚ ኣሰልጣኒ ብምዃን ሰፊሕ ተመክሮ ድሕሪ ምድላብዩ ኣብዚ ግዜ ንናይ ቀደም ክለቡ ብደረጃ ቀዳማይ ኣሰልጣኒ ክዕልም ኣበቂዑ ፍረጻሪ ካብ መጀመርታ ክጅምር ከላቲ ብዙሕ ናይ ኣትሌታታ 20 ኣትሌታት ክልተ ኣሰልጠንቲ ናይ 22 ቁጽሪ ዘለዋ እዚ ግን ቶም ስርዓት ኣብቲ ጋንታ ብታሽሙ ዝተመዝገቡ ተዘይ ኮይኖም ብትሕቲኦም ከዓ ከም ተካእቲ ግራስሩት ኢልና ሓዝናዮም ብዝሕና ሓፈሻው ብዝሕናስ ክሳብ 40 ዝበፅሑ ኣትሌታት ኢና ካብ መጀመርታ ሒዝና ተወጊስና ሕጂውን ከምኡ ኢለለቲ ኣሰራርሓ ማለት እዩ ናብዛ ጋንታ እኮ ኣነ ኣብዚ ጉያውን ብዙሕ ዓመት ኣይገበርኩን ዳርጋ እቱ ጅምር ምስ ኣበልኩስ ኣትየ ክብል እኽእል እታ ጋንታ ሹዕያ ተሃኒፃ 2023 ገለ ኸባቢ ማለት እዩ ኣብቲ ፍርቂ ገለ ሹዕያ ትቐንዲ ማለት እዩ ካብ መጀመርታ ነይራ እንዲ ትቐንዲ ኩሉ ፋሲሊቲ ገለ ዝገበረትልና ኣብቲ ሰዓት እቲ ማለት እዩ ዘለኹ ጋንታ ክለብ ፍረድ ጻዕሪ ስለዚ ኣብዛ ጋንታስ ከባቢ ካብ መጀመርታ ሳለኹ ማለት እዩ ካብቲ ጀመረትሉ ዝተጸምበር ኩሉ ዓመተ ምህረት 2019 ማለት እዩ ኣብዚ ጋንታ ቀንዲ ከጸምብረን ዝኸኣለ ውህደት ብቕዓት ኣሰልጠንቲ ናይቶም ምንሕናሕ ማለት እዩ ሰናይ ድሌት ናይ ስራሕ ማለት እዩ ቅድሚ ሕጂ እኮ ኣብ ካልእ ጋንታ እንዲ ነይረ ኣብ 2000 ዳርጋ ኣብ 2019 ግን ኣብዚኣ መፅና እዛ ጋንታ ተጸምቢራ እቲ ናይ ኩሉ እቲ መንፋዓት ናይ ኣሰልጠንቲ ሓይሊ ይኹን ኩሉ እቲ መንፋዓትን እቲ ናይ ጎይ እቲ ናይ ቶም ጎይ ዝነበረ ፍቕሪ ንሱ ትድሌት ከዓ ኣብ ፍረድ ጻዕሪ ኣፍታ ክለብ ካብ ትጅምር 2022 ኣብዛ ጋንታ እዚኣ ኣነ ካብ ዝኣቱ 2019 ኣብ ፍረድ ጻዕሪ 2022 ኣትየ ብጣዕሚ ጽቡቕ እዩ ነይሩ ካብ ቀደሙ ከምዚ ምሽ ውህደት ኣለዎ እቲ ጋንታ ብጣዕሚ ስጡም ተኣሽሙስ ኣለዎ ጋንታ አትሌቲክስ ፍረድ ጻዕሪ ካብ ትኽትቀውም ከላ ሒዛቶም ዝተበገሰት ዕላማታት ብእተፍርዮም ብሉጻት ኣትሌታት ኣብ ዓበይቲ ውድድራት አትሌቲክስ ዓለምና ኣብ ከም ሻምፒዮን ዓለምን ኦሎምፒክን ዝኣመሰሉ ግዙፋት ውድድራት ናይ ዝዓውዲ ስም ኣትሌታታን ስም ኤርትራን ንምብራኽ ዝዓለመ እዩ ሳላ ዘይሕለል ጻዕሪ ብሉጻትን ውፍያትን ኣሰልጠንታ ድማ እዛ ንኡስ ዕድመ ዘለዋ ጋንታ ኣብ ዝሓለፉ ዓመታት ብውልቅን ብደረጃ ሃገራዊት ጋንታን ብሉጻትን ዕውታት አትሌታት ከተፍሪክ ኢላም ወኩሉ ግዜ ክትጅምር ከለኻ ኣነ ሕጂ በአትሌት ናይዛ ጋንታ አትሌት ኮይነ ዳርጋ ኣብቲ መጀመርታ ጀሚረዮ ሓደ አትሌት ኩሉ ግዜ ንምንታይ ኢኻ ትጎይ ኣብ ምንታይ ክትበፅሕ ኢኻ ዕላማ ኢልካ ምሕራ ሓቲትካ ኩሉ ግዜ እቲ ዝዓበየ ጎል ናይ አትሌቲክስ ኣብ ወርልድ ሻምፒዮን ኣብ ኦሎምፒክ ከድካ ዕዉት ኮንካ ንምውፃእ ብጋንታ ደረጃ እንድሕር ሪኢኻ ከዓ ሓደ ዓብ ስራሕ ክትሰርሕ ብሃገር ደረጃ ብውልቅኻን ብናይ ጋንታኻ ከዓ ሽምካን ሽም ሃገርካን ተፀዋዓሉ ዓይነት ስራሕ ክትሰርሕ ኢልካ ኢኻ ካብ መጀመርያ ትብገስ ፍረድ ጻዕሪ ንሱ እቲ ራእይ ካብ ካልእ ዝተፈልየ ኣይኮነን ግን ካብ ብውልቅኻ ፀኒሕኻን መዋሉ ረኺብካ በቲ ናይ መወላ ስራሕ ትሰርሖ ስራሕን ስለ ዝፈላለ ሕጂ ኣብዚ ግዜ እዚ ፍረድ ጻዕሪ ተባሂላ ካብ ትፅዋዕ ጥራይ ሓደ ፅቡቕ ስራሕ ትሰርሓላ ቀንዲ ዕላማኣን እቲ ሾቶኣን ከዓ ከምዚ ቀዲመ ክብለካ ትፀናሕኹ ኣብ ወርልድ ሻምፒዮንን ኣብ ኦሎምፒክን ዓብ ስራሕ ሰሪሕኻ ሃገርካ ባንዴራኻ ንምንብልባል እቲ መደብ ማለት እዩ ጋንታ አትሌቲክስ ፍረድ ጻዕሪ ኣብ ውድድራት አትሌቲክስ ዝነጥፉ ካብ 100 ሜትሮ ክሳብ ፈርቂ ማራቶን ዝወዳደሩ 8 ደቂ ኣንስትዮ ዝርከብኦም 20 ኣትሌታት ጠርኒፋ ብሓዲድ ዓወታት ትግስግስ ዘላ ጋንታ እያ
ተካእቲ ኣትሌታት ተባሂሎም ምዛ ጋንታ ተሓቂፎም ዘለዉ ስፖርታውያን እውን ብዘርእይዎ ቁመና መሰረት ኣባል ቀዳሚት ጋንታ ናይ ምዃን ልዑል ዕድል ዘለዎም ኮይኖም ዛጊት እውን ካብቶም ተካእቲ ተባሂሎም በታ ጋንታ ክምልመሉ ዝጸንሑ ኣትሌታት ካብ 5 ክሳብ 6 ዝበጽሑ ናብ ቀዳሚት ጋንታ ፍረ ጻዕሪ ክጽምበሩ ክኢሎም እዮም ገርመካ እዩ ማለት ናይ ኣትሌቲክስ ኣሰራርሓ ቁሩብ ሰማዕ እግር ክብሎ ይኽእል ንሕና ካብ 100 ሜትሮ ክሳብ 21 ልጎዩ ጎይቲ ኣለውና ካብ መጀመርትኡ እንኮም እያ ነራታ ጋንታ ምናልባት እዚ ስራሕ እዚ ብሓደ ሰልጣኒ ብክልተ ሰልጣኒ ዝስራሕ ኣይኮነን ንሕና ሕጂ ሙሉኣት ኢና ኮይና ዘለና ሰለስተ ሰልጠንቲ ኣለና ናይ ደቂ ኣንስትዮ ላትና ክልተ ከዓ ኣነን ሳሙኤልን ኣለና ብዝሕና ከምቲ ቅድሚ ሕጂ ዝነበሮ 20 ኣብታ ጋንታ ዝተመዝገቡ ኣለውና ከባቢ 15 ክሳብ 20 ዝኾኑ ከዓ ተካእቲ ኣትሌታት ኢልና ሓዝናዮም ኣለውና እቲ ብዝሒ ሕጂ ብጋንታ ናይ ፍረ ጻዕሪ እንድሕር ኢልና 20 እቲ ብዝሒ ተመዝግባት ንሳቶም ስለ ዝኾኑ ግን ንሕና እንታይ ኢና ንገብር ኩሎም ፍረ ጻዕሪ እዮም ተመዝግባት ጥራሕ ኢልና ተኣሽሚኖ ብሎም ኢና ካብኣቶም ኢና እንዳተተኻኻእና ንኸይድ ትመስርሑ እውን ከምኡ ይደሎ ንሕና ሕጂ ቶም ዓበይቲ 20 ኢልና መዝጊብናዮም ኣብ ፍረ ጻዕሪ ኣብ ዝኣተውሉ ካብቶም ተካእቲ ድበልናዮም ድሮ 5 6 ካብኦም ኢና ተኪእና ኣብቶም 20 የእቲናዮም ዘለና ሕጂ ክልቲአን ዘይነፃፀላ እየን በቲ ፍረ ጻዕሪ ክንደይ ዓቕሚ ሰባ እንድሕር ኢልና ግን 20 እቲ ምዝጉብ ኮታ ማለት እዩ 20 ኣትሌታት ክልተ ሰልጠንቲ ናይ 22 ብዝሒ ዘለና ኣብ ዝተፈላለዩ ዓመታት ክብሪ ብሉጻት ኣሰልጠንቲ ዝተላበሱ ኣሰልጠንቲ ገብሪ ህይወት ኣረፋይነን ሳሙኤል ምሕረት ኣብን ምስ ትምህርታውን ካልእ ንጥፈታት ኣትሌታቶም ብዘይጋጭ መንገዲ ኣድማዕን ናብ ጎደና ዓወት ዝመርሕ ልምምዳት ኣብ ምስራዕ ሓበራዊ ጻዕሪ የካይዱ ኣብ ቀዳማይ እብረ ልምምድ ኣትሌታት ቴክኒካውን ታክቲካውን ስልጠና ዝወሃቦም ኮይኑ ኣብ ሰዓታት ድሕሪ ቀትሪ ድማ ብመምህር ጂምናዝየምን ኣካላዊ ብቕዓትን ተሓጋዚ ኣሰልጣኒ ሳሙኤል ምሕረት ኣብ እናተሓገዙ ስሩዕ ናይ ኣካላዊ ብቕዓት ስልጠንኦም የካይዱ ገርመካ እዩ ሕጂ መብዛሕትኡ ሰብ እውን ሳይ ዳሓታ ሕቶ ንሕና ኣብዚ ውሽጢ 2 ዓመት ጽቡቕ ዝኾነ ሪዛልት ኢና ንመዝግብ ዘለና እቲ ቀንዲ ምስጢር ንሰርሖ ዘለና ስራሕ ወይ ነምፅኦ ዘለና ውፅኢትካ ሓደ ውህደት ናይ ጋንታና ውህድ ዝኾነ ኣሰራርሓ ይዘለና ማለት ምስ ኣትሌታት ንሕና ከም ኣሰልጠንቲ ሳቶም ከም ኣትሌታት ጥራሕ ደይኮነ ከም ዓበይትን ንእሽተን ኣሕዋት ኮይና ይህን እንዳተባሃልና ንሰርሖ ስራሕ እዩ ካልኣይ ምሸት ንጎ ኢና ንሰርሕ ንሕና ኩሉ ግዜ ናይ ንጎ ኣብዚ ኣለና ናይ ምሸት ከዓ ገሊኦም ኣብዚ ንፅውዖም ገሊኦም ከዓ ኣብ ጅም ከዓ ሳምንት ስለ ዘሎ ኣብ ጅም ንሰዶም ኩሉ ኣዋሃይድና ኢና ንሰርሕ ኩሉ ግዜ ከዓ እንታይ እቲ ስራሕ ዕዉት ዝገብሮ ብናተይ ክገልፆ እንድሕር ኮይነ ሓደ ናይቲ ሞያ ፍቕሪ ክህልወካ ክኽእል ኣሎ ካልኣይ ከም ቀዳማይ ስራሕካ ክትሕዞ ክትክእል ኣለካ ንሕና እሱ ስራሕና ሓደ ሰራሕተኛ ብሓደ ስራሕ የእቲኻዮ ደሞዝ ክኽፈል እንድሕር ኮይኑ ኣብቲ ስርሑ ኣድማዕ ኮይኑ ክወፅእ ክኽእል ኣለዎ ንሕና ከዓ ነቲ ሒዝናዮ ዘለና ስራሕ ኣብቲ ዝለዓለ ደረጃ ክንበፅሖ ክንክእል ኣለና ንሕና ክንዓቢ እንድሕር ኮይና ካብ ዝብል ሓሳብ ምሸት ንጎል ምስ ኣትሌታትና ኣለና ንሕና ኩሉ ግዜ ሕጂ ንኣብነት ትምህርቲ ተጀሚሩ ኣሎ ተምሃሮ ፍርቆም እቶም ኣብ ጋንታና ዘለዉ ተምሃሮ እዮም ኣብቲ ናይ ንጎሆ ብዝሕን ገለን ስለ ዘይጥዕመና ንሕና ነቲ ዕቤት ናይታ ጋንታ ክነረጋግፅ ስለ ዝደለና ነቶም ተምሃሮ ንብምልኦም ናይ ንጎሆ ጌርናዮም ትሬኖም ናይ ምሸት ነቶም ትምህርቲ ደይብሎም ከዓ ትምህርቲ ናይ ትሬኖም ናይ ንጎሆ ጅም ከዓ ናይ ምሸት ጌርና ኢና ንስራሕ ዘለና ስለዚ ውሁድ ስራሕ ደይ ቋርፅ ደይ ባትኽ ናይ ንጎሆን ናይ ምሸትን እንዳሰራሕና ኢና ንኸይድ ማለት እዩ ስራሕ ናይዛ ጋንታ ነዚ ይመስል ኣብ ጋንታ ፍረ ጻዕሪ ካብ ዝጸንበሩላ ግዜ ኣትሒዞም ናይ ኣትሌቲክስ ዓቕሞም ብርኡይ ዕቤት ከም ዘርአየ ኣትሌታት ናይዛ ጋንታ ብቓላቶም ምስክርነቶም ይህቡ ብጣዕሚ ጽቡቕ እቶም ኣሰልጠንቲ ናብቶም ኣሰልጠንቲ ናይ ክቅድም ትመጽእ እቶም ኣሰልጠንቲ እቲ ናተይ ብቕዓት ርኦም ቀልጢፎም ዋላ ኣብቲ ብቕዓት ከይመጽእ ከለኹስ ቀልጢፎም እዮም ናብታ ጋንታ እትዮምኒ ከምዚ ከምፁ ንከም ዝኽእሉ ኣሚኖም ማለት እዩ ከምኡ እዩ ነይሩ ማለት እዩ ኣበርክቶ ብጣዕሚ ጽቡቕ ኣበርክቶ ረኺበ ካብ ዓመት ናብ ዓመት ብጣዕሚ ለውጢ የርኢ ኣለኹ ካብ 2021 ብድሕሪ 2020 ኮሮና ጋጢሙ ነይሩ ካብ 2021 ግን መገሻ ፋልማይ ጀመር ኩሉ ማለት እዩ ብዙሕ ከይዶም ጎኺ መገሻ ጀሚረ
ካብ 2021 ማለት እዩ ቀዳመይቲ መገሻይ ኬንያ ወርልድ ሻምፒዮን ተሳቲፈ ማለት እዩ ጁኒየር አንደር 20 ጋንታ ፍረድ ጻዕሪ ኣብ ሓጺር ዕድመኣ ብቁጽሪ ብርክት ዝበሉ ዓወታት ከመዝግቡ ዝኽኣሉ ኣትሌታት ኣፍርያ ዘላ ጋንታ እያ ምስጢር ዓወታ ድማ ኣብ መንጎ ኣባላት ናይዛ ጋንታ ዘሎ ውህደትን ናይ ስራሕ ልምድን ከምኡውን ኣብ ልምምድ ዘሕልፍዎ ግዜ ምዃኑን ይገልጹ هو خمسة قديمة خبلكات صناخوي حدا تي وحدة نايتا قانت الله كالاي نجر كا رأينا نحنا أبكد ميناي مخنياتو اللونا كل تسكيل تي درجات بملو زمالو أتلتات اللونا خاب تزتا حتى خساب تزلا على أتلتات اللونا تزتا حتى نتزلا على نراي تخيل أبتي قانتا كالاي نجر أبتي قانتا نحنا أسريتنا يدلنا دعابي سرح ويدعابي ناي مستير عوتي لنا نقول نحنا خا توم عبيتي أبوتهم على توم عسرة أتلتات ببقعتهم ما بتي جانتا أتيهم كالوت نعوم دموسلو عسرة خاب تحتيهم على داتا تخا خاتخيب زوم عسرة زيهم توم تحتوت عسرة أبتا جانتا نخاطو أتفرس عارف بهال جانتا نخاطو يوم سرهم توم لعلوت عسرة خا بتم تحتيهم دلو نخي منطلوتي دلو درجة نخي منطلي يوم سرهم سلازي أبكلتيهم دلو موددار نوعلو حدا تي صباغ الفطري كالاي نجر كا نحنا زوم أسلطنت خا كم مراسي ديكونه كم بتوف فاينت قدام يسرحنا فقرنا يتمويا هلينا نعبيت ندا حسبنا ينا نخيت لسي نحنا انتي نقول بس لك ابزي دينا خنعود لنا ويس ابني عالم درجه خينا ينا عبي عود كنا مزقب لنا تقدام يرقو حناتنا لذي كم هو بوسيدنا بزعبات زلا على درجه ندا حسبنا ينا نخيت كم سلو زغنا ينا خا مسلني ابزو عوتاتنا أبتناي دقون زي النع عوت أبز حصير عدمنا إذا جانتا زي النع درجات حزنا لنا مالتي هو لكيو طبق غزغاسات غزغز زلا طبق عبيت هالو زيقا مجمريا وحدت هالو بوحدت تጻወትን አሰልጠንትን طبق وحدت አለና አሁን አሰልጠንትን አለይትን ጥራይ ዲኮና ወላ ከም ፍሬንድ ለቆይና ናምሶም ንኸይድ بعابيخا كثينا كما سلطنتخا طبق دخونه ناي مسمع ناي باهل ناي مرداء خالنا بزح غزيناس دارغا بزا غانتا انا نحلفهم سسلطنت بحسب كلتينا تراهمناس نو وحسن زتيلوس اذا خابت عابل مستي كوين سمعني مساتلاتنا بتعمي طبق ركبي دلنا كم غبو ناي غانتا غمغامات نغبرينا مساتلاتنا نباهالينا ببرايفت وين كابول كون نرخوم عرد الساغر نغبرنا غون ግን ንጎ መሽን ተካስራሕ بحسب سزلنا نتي نخنراخب وين كان نخنبهال سي ازيو صبقون اغداسني بعبي خان حدنتنا مالتي هو كله كابسلطنت جميل اسلطاني بتعم نفعت اسلطنت لونا كومون كلب فرص عارون اب كله افتي كله زلينا نغراتون تجبرلنا كومون مسو خا غون خا توم مسخا زلو دق غانتا خاون حجزتخايم سخات حجزهم مسوم حجزها سلازس ادفانتج بوزح حلو مالتي افت صراحون سلازي اتقال كله بكل خرنعسي كلهم سبت عام بلوصاتهم قبل خير مالتي بكلهم بسلطاني بتخلدنا بتم اسلطات نسرح مالتي كلاس بصبق تقبيلاتنا مالتي صبقينا قبل خير مالتي كم زخبلك اصنحكي ناي سلطنتنا بقعت قدامنت الله نايتي منئسيات مخانا خا قدس قنئلو ناي سرح دليت كنزي كابهون لعلس اب سرح مالتي دات حاجاجسكا بنيشي بحاجزون بكل نجر مالتي برئسون بنواتهم بدخون نجر دات حاجاجسكا خاطخين تعبيت نايت غانتا نسي مالتي قدس كني دحدركا سله تعبي بخومي مالتي تي قندي مستر عودنا او نايت وحدتن مسسلطنتنا دلنا مرداءن يو تقند وساني تطرنيفنا ننسرح اب علامانا اب كل غله تطوينا نبل نسرح كاو فياتينا درجه غانتا كلها بقى اب سرح دلوا تايد بحال طعمي زنادي كله تايمون كله تايبازي صبق يو دخدنا ولا مسسلطنتنا ولا تمسلطنانتنا دغبرو دالينا غلمله بطعمي ام دكاتاتولنا فرصعرون كاتاتولنا
እዛ ጋንታ ካብተን ካልኦት ክለባት ፍልይ ዘብላ ብምንእስያትን ኣብ መጀመርያ ዕስራታትን ትሕቲኡን ብዝዕድሚኦም ኣትሌታት ዝቆመት ጋንታ ምዃና እዩ መጻኢ ናይዛ ጋንታ ድማ ንናይ ቀጻሊ ኣንፈት ኣትሌቲክስ ሃገርና ባይታ ዘንጽፍ እዩ ክበሃል ይከኣል ጋንታ ፈረስ ጻዕሪ ብዘይካ በዓላት ተፍርዮም ኣትሌታት ኣብ ካልኦት ክለባት ዝነበሮሞ ውዕሎም ወዲኦም ነጻ ኣትሌታት ዝኾኑ ስፖርታውያን እውን ናብ መሳርዓ ናይ ምጽምባር ባህሊ ዝዓጠቐት ጋንታ እያ ሕጂ ኣብዚ ዘለዎ ደረጃ በፂሖም ንሕና ሕጂ ብዚ እዋን እዚ እንታይ ኢና ጌርና ዘለና ኣማጻጻ ናይታ ጋንታ ስለ ንፈልጥ ከም ዝቀዲመ ዝበልኩ ሃውን ኣነ ምስታ ጋንታ ስለ ዝነበርኩ ንኣሽቱ ተካእቲ ክነምጽእ ኢልና ኢና ካብ መጀመርታ ተበጊስና ዋላ ንሕና እውን ነቶም ዘለዉ ሒዝና ነቲ ናይ ንኣሹ ስራሕና ግን ከየቋረፅና ክንከይድ ኣለና ብዝብል ኢና ተበጊስና ነዚ ህያው ኣብነት ዝኾነና ከዓ ንሕና ደቂ ኣንስትዮ ጎየይቲ ኣይነበራና ክልተ ደቂ ኣንስትዮ ነይረናና ኣብዚ እዋን እዚ ግን 7 ጌርና ኢና ኣለና እተን 5 ደምፃና እየን ካብቶም ኪድስ ካብቶም ንኣሹ ማዕበልና እየን ኣትሌታት እየን ናይ ብሓቂ ውፅኢት ከዓ ይህባና ኣለዋ ሕጂ እቲ ስራሕ ዓብዪ ንእሽተይን ኢልካ ተምፅኦ ዘይኮነ እታ ጋንታ ካብ መጀመርቱ ብናእሽቱ እያ ተበጊሳ ንዖም ሒዛ እያ ትኸይድ ኣላ ሕጂ ካብቶም ናታ ንኣሽቱ ብድሕሪት ዝኸዱ ዘለዉ ከዓ ካብኣቶም እናተክአትካ ትኸይድ ኣላ ማለት እዩ ኣብዚ ከይገለፅኮ ክሓልፍ ዘይደሊ ግን ኩሉ ግዜ እሱ ዳ ይኹንቲ ኣሰራርሓ እምበር ሓደ ፍልይ ዝበለ ኣድቫንቴጅ እንድሕር ረኺብካ ንዓኻ ድመስል ነቲ ጋንታ ድመስል ኣትሌት ወይ ተፃዋታይ እንድሕር ረኺብካ ከድመዓለ ይኽእል እዩ ኣብቲ ውህደት ናይታ ጋንታ ከኣቱ ይኽእል እዩ ዝበልካዮ ናይ ካልእ ጋንታ ተፃዋታይ ዋላ እንድሕር ረኺብካ እሞ ካብ ውዕል ካብ ዝኾነ ፀቕጢ ነፃ ኮይኑ እንድሕር ፀኒሕካ እውን ኣብታ ጋንታ ናይ ምሕዋስ ባህሪ ኣሎ እዚ ናይ ስፖርት ባህሪ እዩ ከምኦም ዝኣመሰሉ ከም በዓል ዮቤል ዘርኢት ሄኖስ ሃብቶም ዝመሰሉ ከዓ ከምኦም ካብ ካልእ ጋንታ ንፂና ኣብታ ጋንታና ዝሓወስናዮም ሰባት ኣለዉ ልክዕ ከምቲ ተፀበናዮ ከዓ ናይ ብሓቂ ካብቶም ኣድማዕቲ እዮም ማለት እዩ ንሱ እቲ ቀዳማይ እንታይ ይባሃልና ኣብ ሓደ ዕድመ ስለ ዘለና ከምዚ ናይ በይንና ወላ ኣኼባ ጌርና ገለ ንረዳዳ ኢና ከመይ ንኸይድ ኣለና እንታይ ጎዲልና ኣሎ እንታይ ክንምላእ ኣለና ገለ እንዳበልና ደረጃ ጋንታ ወላ ብደረጃ ኣሰልጠንቲ ደይብሉ ወላ ተን ጋንታና ጥራይቶም ደለና መንእስያት ዲስካስ ንገብርና ሻህ እንዳሰተና ገለ መለ ከምዚ ክትገብር ኣለካ ወላ ንንሕድሕድና ንመዓዓዲና ስኻ ከምዚ ጎዲልካ ኣሎ ገለ እንዳተባሃልና ኢና ንኸይድ እሱ እቲ ቀንዲ እንታይ ይባሃልና ማለት እዩ ምስጢር ዓወትና ዶ ኣሎ ብጣዕሚ ዓብ ነገር እዩ ማለት እዩ ንኩላህና ማለት እዩ ንቀዳምነት ንነብስና ዕብየት ሽዑኡ ነታ ጋንታ ብድሕሪኡ ከዓ ንሃገር ማለት እዩ ዝዓበየ ኣበርክቶ ኣለዎ ማለት እዩ ነንሕድካ ናይ ስራሕ መንፈስ ኢኻ ትዕቢ ማለት እዩ ኣብቶም መንእስያት ዘለኻ እንዳተናሕነሕካ ማለት እዩ ብጣዕሚ ንዓናስ ዓብ ነገር እዩ ማለት እዩ እቲ መሳቱ ምዃንና እቶም መንእስያት ምብዛሕና እቶም ኣሰልጠንትና ከዓ ናይ ኣሰልጠንትና ብቕዓት የድብል ምሽ ኩሉ እቲ መንእሰይ ናባና ጠርነፍ ዘሎስ ናይ ኣሰልጠንትና ብቕዓት ካብ መዓልቲ ናብ መዓልትስ ለውጢ እንዳረኣና ኢና ንኸይድ ዘለና ነፍሲ ወከፍ ማለት እዩ ከምዚ ኣብ ሓደ ሰብ ኣብ ክልተ ሰብ ዝተሓፀረ ደይኮነ ናይ ጋንታ ውህሉል እዩ ማለት እዩ ኩላህና ዕቤት ንሪእየሉ ዘለና ማለት እዩ ሓደ ካብቲ ዝዓበየ ብልጫ ጋንታ ፈረስ ጻዕሪ ዘይከምተን ዝተረፋ ክለባት ኣትሌቲክስ ዞባ ማእከል ብደቂ ተባዕትዮን ደቂ ኣንስትዮን ኣትሌታት ተወኪላ ውድድራታ እተካይድ ብሕታዊት ጋንታ ምዃና እዩ ናይ ብሓቂ እቲ ዝዓበየ ብልጫና እዩ ምክንያቱ ቅድሚ ሕጂ ከም ዝብለካ ዘለኹ ኣብዛ ጋንታ ክንምስርታ ከለና ብዙሓት ደቂ ኣንስትዮ ክሳብ 8 ድኾና ኢና መዝጊብና ነርና ደቂ ኣንስትዮ ብምዃነን ጥራሕ እምበር ብብቕዓቱ ኣይኮነን ነይሩ ኣብቲ መጀመርያ ክንምዝግበን ከለና ድሕሪ ግን ከም ዝብለካ በተን ግራስሩት ወይ ብታሕቲ ድመፁ ፅባቐታት እንዳመፀ ክኸይድ ከሎ ነቲ ኣብ ላዕሊ ዘሎ እሞ ኣብቲ ብቕዓት ደየ ለሰብካ እንዳኣለኻ እንዳተተኻኸኻ ኢኻ ትኸይድ
نعن ولاس مورالا مودق قلي جن مستوما سلطنت ترادادين مورال كجبر خم دلو ندح عبيتن قال جيراني ندخله بزح شجرسي مجشاتات زي مهلاو قال ونالونا اشتو نجارات جن زعبي ازيو او بزي بو واحد نيرنا نديو بطعم واحد نيرنا حجينا كاب 100 متر كاب عسان حدا زرقح دق نسيو افرازلا كلاي تمتو وعكاني تايمو بقى بسلطنتنا زلو مستيري كاب امي بطعمي صبو ابز حجي بفلاي زاغانتا بطعمي حفيله بطعمي مش كابز مجران كي مثل مبر كازن كالوت غانتاتات بزياده حفيله زلا غانتا فرت كمزي افغانتانا حجي بدق نستيو وحدت نيرنا ابز حجي كن بطعمي بزح دق نستيو غيرنا زن بزعت كاتقولعت سامتينا لنا نفعت قولعت مال اتي بطعمي عاب نغري مالتي كلتا شحن عسران حدن عسران كلتن بطعم نشجر نيرنا مالتي اب دق نستيو واحد نيرنا دق تبعتينا نيرنا مالتي اب عسران 4 عسران 5 كن بطعم بفتار مالتي بقلطف عبيد ارئن مالتي زين دق نستيو اذا خا بطعم مسكانا موسا خرخبل دلهم توماسلطنتيو مالتي كاب هصانتن تالنت عليهم صبق انتي زبال يسرحون يعبيمون مالتي ابزي وشت قلت عامتين زين دق نستيو دمطانا نير كلته ثلاثه نيرن تندق نستيو ابزي وشت قلت عامت كن بقى معره خوينا مالتي صبق كان غسكسالنا مالتي ጋንታ ፈረስ ዓሪ ኣብ ዝሓለፉ ቀረባ ዓመታት እታ ብዝያዳ ኣብ ሃገራዊት ጋንታ ኣትሌቲክስ ኤርትራ ኣትሌታታ ብብዝሒ ዘምረፀት ጋንታ እያ ናይ ዝቀንዲ ምኽንያት ኣሰልጣኒ ገብረ ህይወት ኣረፋይነ ብቃላቱ ክገልጾም ከሎ هو ፍሉይ ስራሕ እኳ ክትብሎ ይትኽእልኒ ኻ ሓደ እቶም ኣትሌታትና ሰብ ዕላማ ኮይኖም ፀኒሖም ነካሳት እዮም ራእይ ኣለዎም ኣብ ነንሕድሕዶም ከዓ ሓያል ተወዳደርነት ይደለዎም ሓያል ሓደ ከይዱ داويت كيدو ندحر اور شامبيون تعويتو وي صبو درجه حيز ندحر امصيو تابزي دلا اتليت مسو تسرح انتي كم تحسب رد نغري بزعبا زي ليكونه تحسب حجي بزعبا ناي اور شامبيون ناي اولمبيك يا تحسب حجي تتوادرنت ابوتو له كالاي نغير كان احنا ولا فولي دا اينبلو نبر كم زدو لك مولو غزينا هيبنا توفينا اينا نسرح توم اتليتاتنا كاو فياتو معنا كاي سمعنا دوص بروجرام تزي تكبيرو مصبا يسمعوني تزبلت بليچانا نحنا ابت بروجرام بدفرت نخنسرح حساتهم يتابعنا مخنياتو بصراحه دولهم توفاينه تريمو ساقا نتي تسرحو بروجرام بدفرت يخا تسرحو توادر لخونه ساعات نتي ناي دغدي ولا نزناي وشت عدنا اب قمد تو ساعات بروجرام كسرع لهم كلها خاصاتهم بحقوس منفسهم دقبلوا كم زد بلاك كان داتمالال انا خاص لنسرح نبهال كاسل زغنا ساتهم صبو نغرهم حما نغرهم بقربا مسانا يهين مين نتبهالنا سلنخيد تقند مستير عوت زي لي يعني قلصو جي بعلن درجه وي بهاجر درجه بدق خيدهم مستعوتوا اتليتات ناتنا بقصري شوعات شومنت دخونو اتليتات تالونا نحنا كنتم شوعات شومنت خندوم شوعات شومنت قاب تحتيهمالو نعوم زدوفو مالتي زدفا الكا سبت دليا ابنت داويت سعر نحرا 13 بار شوعات هاري ملكاني حمششه نداويت سعر زدوفو اتليت دليا توما بتحتي دلو نابتناتو درجه خوص خلو داويت كانتي حسيبي وي يرايكاي እዚ ተወዳደርነት እዚ ነቶም ኣትሌታትና ጽቡቕ ዕቤት እንዳምፁ ንኽኸዱ ድገብሮም ደሎ ማለት እዩ መብዛሕትኦም ኣትሌታት ጋንታ ፈረስ ዓሪ ከም ዝገልጽዎ ምስጢር ብሉጽ ውጽኢቶም ምስ ኣሰልጠንቶም ዘለዎም ጽቡቕ ምሕዝነትን ፍቕርን ምዃንዮም ዝገልጹ ኣሰልጠንቲ ማለት ኣማእዘንትና ማለት እዩ ከምዚ ኣብ ቤት ትምህርቲ ኸይድካ መምህር ዝረዳእካ ዝምህረካ ኩሉ ዲስፕሊናት ገለመለ ልክዕ ከምኡ እዩ ከዓ ኣብዚ ንኸዶ ደለና ማለት እዩ እሶም እዮም ወላፍቲ ናይ ደገ ፀወታና ከመይ ነይሩ ገለኢሎም ወላ ደገ በፂሕና ብንመፀሉ ከማንሲ ከመይ ነይሩ እንታይ ገዲልካ እንታይ ከመይ ተፃዊትካ እንታይና ክንምልእ ደለና ኢሎም ኣጥቢቖም እዮም ድሓትና መእታና ኣብ ካልእ ፀወታ ከይንደግሞ ማለት እዩ ትጌጋታት ንሕና ከዓ ብኩሉ ሪዛልትና እንታይ ነርና ፀገማት እንታይ ጎዲልና ኣብቲ ፀወታ ገለመለ ተተዓዊትና ከዓ ምስጢር ተዓወትና ከመይ ነይሩ ቤላ ከም ጌርና ንዕሎም ማለት እዩ ሕጂ እሱ ከዓ ኣብ ውሽጢ ኣቲና ኣብቲ ውሽጢ ናይቲ ኣትሌቲክስ ኣቲና ኢና ዲስካስ ንገብር نسي ولا خسام نيوتريشن أتيم يوم دكاتاتولنا
ናይ ኢንስቲትዩሽን እንታ ክትበልዕ ኣለካ እንታ ክሰቲ ኣለካ ዕረፍትኻ ኩሉ ንኣትሌት ደልዮ ነገራት ኣብኡ ናይና ንራዳዳእ ምስ ኣሰልጠንትና ማለት እዩ ትምስጢራ ከም ቶማስ ሰልጠንትን ንሕናን ከም ኣሕዋት ኢና ከም ኣሕዋት ቴሌካሲ ፍሉጥ ነገር እዩ ማለት እዩ ከም ሓደ ቲሚና ከምኡውን በቲ ፍረ ፃዕሪ ትገብረና በዚኻ ናይ ቶማስ ሰልጠንቲ ብቕዓት እውን ክብሎ ክእል እየ ንፉዓት ኣሰልጠንቲ እዮም ዘለውና ዝከኣሎም ዝገብሩ ኣብ ዝኸድዎ ኣብ መገሻ ዝኸድዎ እውን ኣብኡ ገለ ሒዞም ዝመፁ ምስቲ ናይ ዓለም እንታይ ኣሎ ገለ ኣፅኒዖም ዝመፁ እዮም መፅኦም እውን ኣብዚ እውን ንዓና ብጉቢኦም ዘሰልጡና ዘለዉ ኩሉ እንዳፈተኑ እቲ ኩሉ በቃ እሶም ድጉና ዘለዉ ፕሮግራማቶም ብጣዕሚ ፅቡቕ እዩ ብሉፅ እዩ ማለት እዩ እሱ ሓደ ኾን ከሎ ካልኣይ ከዓ ትጥርናፍ እቲ እቶማው ዘለና ጎየይትሲ ኩሉ ግዜ ዕላልና ብጉያ እዩ من أبناء عالم زلوا قياس كم يعلو قال استعلل لها في وشتسي تعلل لها بزعبا قوية ترى شلز هنا حسب بزحت أثليتات كبلوت أسلز تهانزنا لأن حدنا وددرنا مالتي كل جزيسي أفت صراحة ناس أتبيعنا إن نحزوم مالتي سلزس السوق أسوي مسترابل تغندقاتهم مسلسلتان سحواتنا يهين مهين تباهلنا إن نخيد قال اسخاد دس دي بلا كان قرطلو كم زخونا لو تيل كام سونك اسك حرك نفتنا إنا نابل ناس لين خيد أسوي تمستر عود إلى حسب مالتي بطعمي وفولي بك مش كم زي تقدم من تاب سرح عند عرك سرح كين كاس مسلسل أني مو هاد كله كله أجي مسلسل أنتي بسات إمنا سلا سرحنا زغنا نجار إهين مين سلا زغلنا مسانا بزيادة كم حزتنا قريبهم سلا زراربنا كنا عب خيلنا بعبي كوت دليتنديو ناتي تندحر امنت على كاب توما سلطنت ويافت غانتا خاني نسو خان وعلو تابور كوتي اسلطنتنا ون قليل ترى يبلون ابز درجه مخبصح زغبرن مالتي مستير بزحكم مستير يبلون جن ديسيبلين يو ديسيبلين اتنانا وهدت زلنا مستوما سلطنتنا خمس سلطنت ترايزي كونسني كم محازتنا حواتنا كله كم سدرا خوينا سلا إهين مهين بهال كاني أب كل نصرحس إهين مهين بهالنا نسوم كأخيرهم ضد حينا سلا زقوي خا نسيو تنتاش هو أنا زبزح ميتاويتي خمان زوان كميتي الكنس سوم تزهلوس نحن محلنا مالتي البروجرام سوم يمزوج كل سوم يمزقونا زلوا مالتي لازس ترى سلطنتس عبين بار ميت خمان كبلو إلى مالتي أما كلاين حتى رحقات زنطفو أتلتات أتاويتات جنزبا والشلمات نايت زوادر لرحقات أزي وحد بمخانو أب حتى إرجزي أقول أتاويتات نابز رخبلو نينوي حرقات وردرات كغنعيوم زرأيوم جانتا فرد عرقن نعبيات أتلتات بزجم تاكم التم حضريو تحاجزي أسلطاني ساميل محرت أب زجلس هو جانتانا خبتي 100 متر جميرة كسبت 10 حدن زرقوا تزرعوا ثلاث خلونا كم وصيت خا أبولو ببعمهم أدمعتين أجدا ساعات نموني ومزجوبيهم كم زوجت بس أنا حاطقي كان أبتي نوح مترو مخد قالت أمي حنتو قانا سيتي حدا وتبعتين قالوا أنا بعشرين حدا نحجي درو توم كم زوجت لهم بالله أنا ودزو صغرو خا بتي زلنا أكايدا لا تبعها لنا سنقيت بتي زلوا مجمرة نيتراك أتصحيفهم صبوا صراحة صبوا عبيت جرم ناو صغرو يوم رح حسبوا على نسوون زخا مرد أسلتنتن أثلاثين يدمركوس مالتي أبلغ حجي نسرح له زلنا زلنا بمؤكل يرح قدلنا برا نمنوي حرق قدامتينا يلنا لنا نابنت حجي أثلث ديانا شوشة أب مؤكل يرح قدانيرا حجي قلنا منوي إحنا بعسران حدا عسرته ناومتينا يلنا تبو درجاتها كا تجبر على فاطول فاطمة حمرون نام مؤكل يرح قد نجبرنا لا تحتير ديستانس كا تنقول عسلة زلوا تبو يو دلو تنتاشمو مزاينا حجي ن كلتاشن 28 أولمبيكينا ندال انتاشمو مزاينا مالتي د سرحالو جلزلواس سيو ناينو غوترين ناي مشات كاجم كلهم بحفشاتهم غانتان بعلو كومي ما بصراحه مدلو እግዚአብሔር حقزنا ننوحنا نتصار دلنا ببدهون انقفاتن كيتفتن زحلف سبورتنيا كونه غانتا يلان غانتا فرص عردما امونغو اسلطنتا بتخالشن خدما امونغو اسلطنتان اتلتاتن زلو حدنتن سطمتن مسير مسغار زغاطموا بدهوتاتيوم وزغانتا كو حق زربا دحين عدلنياتنا كساب حجي صبو إنا نخيدلنا
كم تدولوا أقات أمي أفقري أب حدنا سزلنا ولا نتزمت بدوتات كنشجرة بزح ده شجرة يكونن أصل أنتن أثلاث نتر أنا أتخيلك دمت نجارات نقط بدوه ده شجرة يكونن إذا كم نهاية حدنتنا إلى أمن أبو سلازت سبوا عدنا ده حين نتزمت أخا مسجرينا እዞም ኣብ ጋንታ ፍረፅ ፃዕሪ ዝርከቡ ኣትሌታት ኣብ ሓፂር ናይ ኣትሌቲክስ ጉዕዞኦም ሃገራዊ ክብረ ወሰናት ዝሰበሩን ሜዳልያ ኦሎምፒክ ምምፃእ ከም ቀዳማይ ዕላማ ሒዞሞ ዝሰርሑ ዘለውን ኣትሌታት እዮም እዚ ናይዞም ኣትሌታት ቁልጡፍ ዕቤት ከም ኣሰልጠንቲ ከቢድ ሓላፍነት ከም ዘሰክሞም ተሓጋዚ ኣሰልጣኒ ሳሙኤል ምሕረትኣብ ይገልጽ ብልክዕ ኩሉ ግዜ ዓወት ክመፅእ ከሎ ድርብ ሓላፍነት ኢኻ ትስከም ዓወት ክመፅእ ከሎ ድርብ ሓላፍነት ኢኻ ትስከም ስለዚ ኢኻ ኣብ ድሞፅሉ ከም ዝተወሪ ፀናሕኻ ዓወት ክመፅእ ከሎ ዝያዳ ሓላፍነት ትስከምበር ለሸግር ኣይኮነን መሊስና እውን ነቲ ተሳታፍነት ወዲና ናብ ሽልማት ንጠጥሐሉ ባይታና ንፈጥር ስለዚ ኣብ ሓላፍነት ዝያዳ ዓብ ተራ ኣለዎ ንስራሕና ከዓ ሓጋዝ እዩ መሊስካ ንኸይትድቅስ እዩ ተባቢዕካ ኣዝኻ ፅቡቕ ሓላፊት ምክትታል ደቂ ኣንስትዮ ጋንታ ፍረፅ ፃዕሪ በተልሄም ከም ዝገለጸቶም ደቂ ኣንስትዮ ናይዛ ጋንታ ካብቲ ዘጋጥመን ብድሆታት ክትገልጽ እንከላ ድኾነ ነገር ኣብ ደቂ ኣንስትዮ ዘጋጠመን ገለ ንዓይ መፅን ነግራኒ ይፈትሓለ እንደሆነ ሽግረን ማለት እዩ መሊሰኻ ነቶም ኣሰልጠንትኻ ተሓጋገዞም ብዙሕ ሲ ይህን እንዳበልና ኢና ንኸይድ ናይ መጻኢ መደባት ናይ ዛጋንታ ኣብ ቀጻሊ ኣብ ዝካየዱ ዝተፈላለዩ ውድድራት ኣትሌቲክስ ዓለም ተሳቲፎም መዳልያ ዓቲሮም ዝምለሱ ኣትሌታት ምፍራዩ ቀንዲ ሾቶ ናይ ዛጋንታ ከምዚ ክትብሎ ፀናሕካ ወርልድ ቻምፒየን ኦሎምፒክ ወላ ናይ ኣፍሪቃ ኩሉ ተሳተፉ ኣለዉ ሕጂ ናብኡ ከመይ ጌርካ ናብ መዳሊስ ካብ ተሳተፍነት ናብ መዳልያ ናብ ዕቡታት ምግባር እዩ ኣይሆፕ ከዓ ነዚ ከም ዘለና ብጥምረትን ብሓድነት ተሰሪሕና ክንዕወተሉ ተስፋ ይገብር ዓብ ነገር ይማሽ ብዙሕ ሕልምታት እዩ ደሎ ከምዚ ክትሪኦ ፀናሕካ ኣብ ቅድሜና በዓል ሳይሞን ተስፋ ገርኪሽ ዳዊት ሰዓረ ወር ሻምፒዮን ኦሎምፒክ ተሳተፉ ኣለዉ መዞንናዮም ካብኦም ደፍል ብቕዓት የብልና እና ንብል ኩሉ ነገር ክንበፅሕ ኢና ንብል ማለት እዩ 2027 ወር ሻምፒዮን ንመዳልያ እቲ ናይ ሰዓት ጉዳይ ካብ ርእስና ኣውፂናስ ንተዓብ ነገር ንክንሓስብ ንመዳልያ ድሓስብ ማለት እዩ ንመዳልያ ይሓስብ ብድሕሪ ኣብ ዓመቱ ከዓ ፓሪስ ኦሎምፒክ ኣሎ ኣብ ዓመቱ ከዓ ኣብ ኦሎምፒክ ከም ትድበልኩ ንመዳልያ ማለት እዩ ትርእስናስ ንሚኒማይልና ደይ ምሕፃር ማለት እዩ ንተዓብ ዓቢ ዓወታት ንምህዳን ማለት እዩ ንመዳልያ ንኾም እየ ድዳሎ ደለኹ ኣምላኽ ሓግዘኒ هو كل جزء عب حلم لنا أنا مسجانتاي مسلسلتين حسبون تعب حلمها تقوديلنا زلوا مدالات ببزح بنا أنا بدق ويون أب أولمبيك ورق مدالة بنا قليل كان بزح نشوتو نوقع له نخيل إلى زعمنسي تزلع على سوسي مالتي أب تزلع على خير ناس زبلت مسجزية مالتي زبلت ساعات كمون مداليست خوني زدل مالتي زدلت راجع يكونون كتجبر إليه حسب كمان مالتي مزاجانتا كوا أنا حنتي فلان الله إني أبزخنا تايد بهال دتأقصى مالتي نمتى أب أولمبيك نيزر سنايس حنت رياض الله نحس مدالة مزاجان هنا تا نيزر سنايد الله نحس حنت كاليت ولا تكون ورك ده برور ده نحس ده حنت مدالة أولمبيك ونص خلينا نحس بدلنا بدرجة جانتا ولا بدرجة بولك أي مالتي مزادر جانتا هنا خاص بقصر حلوه بقوم عبالتات يري له I hope كابز خلتش عشرين شو مونتن دمت أولمبيك كم ساعة مدالية مالتي. بق حجبك أنا وورلد شامبيون خلتش عشرين شو عتم بفولي تدالي إن خاتي يزل مدبي كمون أولمبيك بزيادة أولمبيك نخاتي يزل تعرف. مدب لس سبورت يوم تكتاتول زلهم زي خبركم تعزبتي سلامك تالكم دقيمنا زينانا مسكنا بزغط المدبنا كنسجر تدالي زلو مدب زات سبورت يكون غازتين موسى غورك جابير بغم صعب عدالي ولهم
سلام خبركم تخاتلتي لسو سبورت كمي تغنيو أبزا سومناويت مدب حنتي حداش مدب نجمرالنا تصفوات سبورتاوين تبل تفالي عودي تبقى من كساس تفو من كساس زرعي سبورتاوين أمنو سعود ميوم نامتاناها كالم حتات كنقولو لمينا كم لومي كم فلاميت مدبناها حنت تصفويت تقادامي تامتنا لنا أب نايزون أكريات وادر هكرايد قان توكيلاون كساب أب شامبيون أفريقيا تواديرا أب فلاماي قعزا مسؤول زخونة وتيز زمتأتيا زحلف أب كتما بات ابن مخنيات سريحة فنقلاب تخايدة إيري جونيورز بهال ناي ماكوت عشوعتين عدمون ناي ترجان ناي كتمان تعاويتا نايتو عدم نايدك أنسيو عوتي كوينات تملستيا تقاداميت كانتا الرق أرسيما عند تينيا مسازلا نزي نقولو زلنا مدب بسناي كتكاتولنا نتمنوخا نافتي مدب كبلوك ميم أرسيما فلما جزينا خبيركي يا بستيوم تأخذ مسجنا كدلي كمل لغي. والله مزين نعاون تانكي موسي أخبير كاس لدا عدم كان. طبق. سك قرب إحنا خان أبغى ساخن فولت أنا خوينا تهزق فولت أبقدم بشكلتها بخمرين مع سمي خي أتيخي. ما عباية برازيليين نعاقر إلى صوت عم سكوت كي جميرة. بناية مرتقى جميرة. أما ونتين بايك يو فلا ما يرو. هبين يروت نبيت مرتي تي أجام رخا خمي مالسي تقبلنت كمي يرو تمزيان وركوت إيد كمي مثل. أب ما يدمنت يرو تصوتا. ناي قدامي تمعلتي ناي سالسي تمتي. شو أم ناي كاليت معلت لسايكل دبالا شو غاي تسلمكم. جزانا غات بقى مزقبلو ما أبغى يسلزلو. ماما ترى يمستمو دقتي جلت صالو أمبر كله تصبوا. ولا صار حج قرفوا قلبت سرح يزي قرا يلات لنا صار حجات كفول بابا قبولي ولا ودي كامتها ولا أنت كثم بالسالك أتريد لك موضوعتها أكلت سبورتي وأساسها سايخون بريت ودك أي خن تلاقى جنب حبشات ودكهم كبير موضوعتها قاتي مكسسن بدني رديمو أفلا ما توجس والله أنا دهاني أملاهم مزجن أبدو ودكوا بوزعي السنة حنتي نايت مرتي حما وديقة أبي أصلا يستج ألف كله كله دهان شو أمام ما سين بيدا أبغى ولا عند. طب ما خفت نايت مرتي خشعو نفت نيزام أكل بخمي متخي نفت نيزام أكل مسمن كان تايخن يركي كمين يروت إتاتك. أم نيزام أكل زغان تاسالين نيرة أبغان تاسالين تسات نيرة وتيتاتون دهان نيرة طبق بيلا نيرة زدك غانتاي كاس لنا برانا غانتا سالنا حافشات صبغينا ليرنا اب غانتا سايلنا خوينكي اب تناي هاغرا ودر ناي ماونتين تصايت تفطرو وا تساتي فنيرا اب ناي كران ناي باصعه تساتي فنيرا اما يوم ناي ماونتين كوينو بزين كلتين بوتا تساتيفكي فلا ماي هاغرا ودر سب بماونتين كوينو اباني خصايتكي وصيتكي مات خمين يروت ريزالت شعور زم تخيو وا ناي كرانكو أبز تصوتان يرنا قدمي ودي أصل زودكو خمت ددل بقعت تاين وركم أيام تأخذ مالتي نايوات أجن بجزين بنتمن قدامي تشلمة نايسن بس ستيجون كينا مالتي أدخي تبقى سخول لخي ولا سجح جيت أصنع لك خمت تعويد كتمت سخول لخي شمكي تفالي تلفزيون راديو جاي تحق على حقول لخ تيسمع وحفشاتهم صدر خمي يسمعون وحقوسيم جنجوبو لبومي ولا دات حقوس خلو جزانا ولا عندي ولا عب برازيليالو يري ببزحي ماما طريات شجع قالوا قولهم لهم يدوم طبعا مماونتين كسب نايتي كل عدمه شامبيون كين كني هاغراوي ويا هاغراو ودر نبدا كورسه مع سجركي امنتاي غانتا تصمبيركي دا كورسه خمي فلينا تفت مجمريا كمي رخيكيو واندا كورسه كلب عراقي تصمبيره بكلتش حين إسران 4 أنا فرق مالتي تزنبيره دا كورسو دهاني كلاتن موادر تنفعتين كلاتن بلوصاتين نعن ريخاي كاتعبغا ناتن داراخا صبوي خاطي من تريحنا خفت دا كورسو خفتن ميخي فولت اتصنحا اب كلبنا مالت صارون نيرا صارون تخلا مالتي بع روزينا غاني وينتا يمانت بحال قال سنصني قرب هجي ميخا تصنح حسب تمكرو صوحي تفالي بتمرتي هنا بعض سبورت وحفش شاب زونه مويا تمكرها يحلف لك هاو تقسم تمكرات الله
كابن وسط كيو تمكرو خمي ماسي سنك خمي كان خنا خنير نعه طري يكون سنه حدش تمصا عبيخه تاغانتات اسلطانون سايمون هو صبو اندينيرو ساره حق زربا فتنحان مصانال دارغيا قب تعليم تمليسا روزو وندحانه حدا عينت ادمه سلا زغنا خمس خمس تقولا قيلاني بحافشا ግን ሞናሊዛን በሬ እንደመጻል ጋንታ ከምዝምሽ በብዙሕ علينا ነን ወላ እንዳራአና ብቃትና ተለዊጥና ኣብ ጽቡቕ መጺና ሰን ምብጸንቃ ፉሊ ለውጥ ነይሩ መጀመርያ ተዝክርያ ጾታ ማዓስ ያኔ ዳኮርሶ ናይ 24 ጉንበት ኣብ ኢንሹራንስ مخمي كبير كل شعور مالسي ماونتين يركا نبا كورسو فلوتي كماس فلي نجار كون لك ويا حدث كاخلي مها وها قمي خنبرا وي حمت تقادما لقهون كتعزبين ماونتين كل خاصم يتقادم تخان يرنين سي تقادمي تتوتا خاص كبدي لا تكدو كمين يروتي فلي نتا قدامي تتوتا خبرت اسنده كاب كل خيتفني خاتحز كيتفني خاتصمه صبق ودينا عند دحاني مستغولغول منبر انشورانس حاجزنا منبر دحاني برتئلانين تصات مجمرتا سنبرا غاي دحاري عند لمت كاين تغيد صبقوني يرغن صوتا مقلتشن عيسى 4 ورا حموشن ابدا كورسو سيركي قدامي صوتا خاب غنبوتا كايد كيا تعامت شعو دارغا نوي حوار حلو لحم فرق عامتون نيرو تفرق عامت كم يرو توغ عزاتاتكي هميت ذكريا دحاني صبقوني يرو غن كم زبزح موضوعتي أما جمرتها ببزح موضوعتي جلاد سلري شجرك كم تدل عين بوركون دهري كم زوالكوا موناليزان برينا بدي مسألوجن مس أن غيسكا ولا ودي كاس نسن فولي متمامين مرا كندي سلز جبر عليها ولا كم تغين كاس كم زجبر إلى سلدا عليها سن مس متأجن بفولي تلويتنا ولا قداميت مع السن مسألة مس أنستعتنا لاس نحن ناس يرنا كله درجة 4 5 نقص توبتين عسينا مرة صبق نيرو ومدحري قاد بلا تعوت انسي سنس مصا صبق كلتشين عيسى حموش سنس كان مصابلي تفالي ودرات نيرو نايزو اكر نيرو بها هاجر درجه زكاد هاجراو ودر نيرو ان هاجر وكيل كون اب شامبيون افريكا اب كينا تخيرون تساتيفكي جي بتنايزو اكل مهاجم اب تنايزو اكل تلعبي عبي زبلا تذكرت في صاميتات ناتكي بنايغان تعوت ممكن جمر شعونا بتهاجراو انت ما سالي نايزوا ماخل امناي كلتشان 25 قدامي تمعلت مدالويت نيره ابات عاويتا نيره قاتلنا امناي زوارت وانጫውን بغانتا مالتي برين كليات عاويتاتلو بغانتاون نحنا وسيلنا اب دحري نبر 24 غنبت نيره بناي جونيور شلمات سيلن نبر او ناي قدامي تنصي ناي غزي اب ناي نطبون كاليت تشلمه كال دحري هاجراوي صوتاتات ياركبنا او دما امناي رودريس ناي سالسيت تشلمه هاي مناي تايم تريال دما ناي كاليتي تا تلفت وارح ما سبوزو حق تدغاغيمون ديو اي نبرتن صوتا بخم يحلف كينا اموتن زبزحا شدو شوارح يرقا خوينيو جيت كلتا ورح اسكرا حمولا نوصايا مستناي كرامات جلس كم تدل صوتاتن لمدت غورو وشغور تهونو سلس 4 ورح كن نصاوتلو وي تصاوتلو بقعو غزي اب صوتا هاي نبر انتي تغبر نيركي همي اب لمد يهون يركا اكچوالي بكن بخم يحلف كيخا اب ترينينا نيرنا مز ناي چامبيون افريكا نبرغا مسون كيدنا الناس لنا حسبنا ندالوينا نيرنا ناي چامبيون افريكا بحافشا صوتا تديهالي ولا امغشاخات سيخا كمي على قبعات كايتفلتن مسكمو قرب تحسينا صوتا بك ترينين حلفنا ترينين حلفنا نمو نابتا شامبيون عالم يريتا شامبيون افريكا ها مت اول هاغريت غانتا كوينك مستوالك تاي سمعت متيكي سدراخه يرترا وكيل قدم حجي تقادم تريم يخي خابتم ناي قدم تمصينا خابتم تذكروا يوم سخسي مالي هاغريت غانتا وكيلوم وديوم ماتفالي ودرات كتصاوتو غله سمعت مصاكاي ولا افت بايت هايتالو كتمرص كلها خافلي بزبلها اغله سمعت هذلو يسمع انمو كمي اغاطام ني راشعو هو فليتي مالتي سي اما جمرتا خاص تمالي غيرو اطراي كترو خلاصب بحافش حد غبره خدلي كومو كنريم كلناس نزا مالياس بعلنا انا نمصا اين غبرانا غزيخات غبرات خليها وي معباي كهبكا بعلنا جيشنا انا نمصا نبلنينا مستغلن كاي خمزي حابن سمعك ولا بحافشاو نعا وكيل كاصات بفوليكا بانديرانا خاصبوته
ካብ ኩለን ንሕና ጥራይ ስለ ዝኾነ ድያ ወላ ናይ ሓቂ ፍሊት እያ ብንሕና ስለ ናታ ጥራይ ስለ ዝኾንና ዲና ገለ ብፍሉይ በቃ ደስ እያ ትብለካ ማራሓበን ትስማዓካ ስድራኻ ከመይ ብፍላይ ኣዴኽሲ ኣይተቐስን እያ ኣብዚ ደረጃ ክትበፅሕ ኢላ ትሓስብ ነራ ከዓ ይብልኒ ማለስቲ ሽዑር ነራ እያ ግን ኤርትራ ወኪላ ክትከይድ እያ ክሰምዕ ኮላ ጓላሲ ከመይ ነራ ስምዒታ ሳኸ ተሓጒሳ ሽዕለ ብሓፈሻ ታማልያን ዋሪ ጥራይ ተተዓዊትካ ባንዴራ ጌርካ ሃገርካ እውን ናይ ሃገርካ ትዝመረልከ በቃ ኣዘምርያ ኢላ ትንሽ ዕለ ኣጋጣሚ ኮይኑ ሻድሸይቲ ወፂእ ስለ ድመፃኹ ኣይተዓወትኩን ግን ኣብ ትመፅእ ግን ከዘምረ ሓሳብ ልብኸስ መልክ እሞ ተመክሮ ከም ተመክሮ ንዓኽ መጀመርያ ኸዩ ሻምፒዮን ኣፍሪቃ ወይ ንሃገር ወኪልኪ ምውፃእ ከመይ ረኺብክዮ ዓቕምታትካ ከመይ ገምጊምክዮ ከም ዝበልክዮ ኳ ፅልዋ ነይሩ እንዲቲ ኣብ ውድር ዘይምፅናሕ 4 ወርሒ ብሓፈሻ 6 ወርሒ ይበሃል እዩ ግን ብሓፈሻ ዓቕምታትካ ከመይ ገምጊምክዮ ሽዑ ምስተን ከባቢና ዘለዋ ሃገራት ዓቕሚ ብሓፈሻ ኤርትራ ብድኾነ ሓያል እያ ኣብ ስፖርት ወላ እውን በዓል በሪ ምስ ረኣና ነቶም ዓበይቲ እውን በዓል ናታን ምርሃዊ ቅዱስ ዓወት ገለ ክስዕርዋ ክትርኢ ከለኻስ ማራምሽ ክንገብር ከም ንኽእል ትመሃር ክትገብር ከም ትኽእል እንደኾነ ነገር ትመሃረሉ ኢኻ ትደምፅዎ ዓወት ንዓኻ ይድምረካ ወይ ድማ ይተባባዓካ ናቶም ሪኢኻስ ከምዚ ስኻ ከምቲ ናቶም ኢኻ ትከውን ትደሊ ኣይሆብ ዋንዴ ከም ናቶም ፅቡቕ ኣው ወላ እታ ብናይ ፅርግያ ደቂ ኣንስትዮ ኣይተዓወታ ኣብቲ ብናይ ግዜ ኣብ ዝካየድ ግን ሕልፍ ሕልፍ ሞናሊዛ ኣብቲ ናትክን ደረጃ እውን ደሓን ዝኾነ ውፅኢት ኣምፅያ ሮዚና ነራ ኣድያም ነራ ሮዚና ሻምኒት ወፅያ ካብቲ ውድሩ እውን ኣውፅኦም ሞያም ዲስኳሊፋይ ኢሎም ኣብ ሰንኪ ዘጋጠማ ፀገማ ሽዑ ተዛሪብና ልክዕ ግን ብሓፈሻ ኤርትራ ሻምፒዮን ኮይና መዳልያታት እውን ክሳብ 10 ኣምፅያ ኣብቲ ነበረ ፅምብል ኣይረኣና ክንዓኸ ደቂ ኣንስትዮ ናብያ ተሓቢእክን ሓፊርክን ዲኽን እንታይ ይኽእል ማለት ደቂ ተባዕትዮ ጥራዮም ክሕጎሱ ንሪኦም ነርና ኣብቲ ናይ መወዳእታ ማለት ድዩ ናይ ዓቢ እዎ ኣነን ኣድን ጥራይና ኸይድና እቲ ቮላታ ነበሮስ ሪሒካይ ነይሩ ካብቲ ነበርናዮ ኣብ ጫፍ ነይሩ መኪና ጌርና ኢና ንወላ ንሕና ኸይድና ኣዱ ደይባ ነይረ ናይ ጁኒየር ተፃዋቲት ኣነ ድማ ኣብቲ ታሕቲ ነይረ ከየግድዖም ኢለ የተኣለየ ብዙሕ ሳዕስዒት ስለደይክን ሓፊርኪ እዎ ዝኾነ ግን ስምዒታ ሽዑ ክትዕወት ከለኻ ወላ ኣካል ሃገራዊት ጋንታ ኢኻ ማራይ ደስ ዝብለካ ኣብ መፃ እውን ከም ዝበልክዮ ሰውን ሓንቲ ካብተን ተዓወት ተምፅኦ ክትኮን ተስፋ ንገብር ሞ ሓዳሽ ዓመት እውን ጀሚርና ያለና ዓበይቲ ዓወታት ኣምፅኦ ከለኺ ብደረጃ ሃገር ኣብ ተኻይደ ኣብ ባፅዕ ናይ ስርሒት ፈንቅል ተኻይደ ኤርጅኒር ናይ ፅርግያን ናይ በረኻን ክልቲኡ ተዓዊትኪ ብሓፈሻ ወልበል ናይቲ ውድር ኮይንክ መፅእ ከለኺ ከመይ ተዳልዮ ዘላ ዓመት እታ ነበረት ውድር እውን ሽዑ ለምዕተት ኣይገበርክን ብኣካል ኣይረኸብናክን ግን ካብ ሕጂ ክንሰምዓ ኣብዛ ቦታ እዚኣ ከመይ ነይረን እቶም ውድራት ክልቲአን ውድድር ፅቡቅ ነይሩ ማለት 3 ተፃወቲ ኢና ነርና ምስ ጋንታና ማለት እዩ ብጋንታ ብውልቅን ብጋንታ ንውሰዳ ተባሂልና ንኣቲና ምስቲ ደቂ ጋንታ ይደባላሽዎ ግን ናይ ጋንታ ይረኸብናየን ናይ ውልቂ ግን በቃ እዛ ናይ መወዳእታ ናትከያል ንሰልጣኒ ምስ ከድኩ ከዓ ኣምላኽ ሓጊዝኒ መዓልተይ ኮይና ማለት እዩ ኣነ ሲዕረ ናይ ሰንበት ካ ከምኡ ኢሉ እቲና ዓቅባኣ ኣነን ሮዚናን ሓደ ነጥቢ ሓደ ግዜ ኩሉ ኢና ነርና እታ ሰንበት ድሰዓረ ድወስዳ ነይሩ ሕጂ ሓግዛ ኢልዎን ደቂ ጋንታ ሓጊዘናኒ ተዓዊተላ ማለት እዩ ታስካቶ ሓያል እያ ነራ ሽዑ ማለት ምስቲ ዘሎ ስምዒታት ፀቐጥ ይገብርልካ ይመስለኒ ከም ዝበልክዮ ካ ክልቲኽን ከዓ ማዕረ ነርክን ተጋጣሚ ፍልይ ትደ ነራ ክትዕወትላ ከለኺ እዋ ፍሉይ ሸርሸራ ወላ ኣብ ነብስኻ ተኣመስ ማለት ኣብ ሳይክል ክትተኣመመን ኣይትኽእልና ናይ ሳይክል ናይ መዓልቲ ስለ ዝኾነ ወላ ፈሪሖም ነይሮም ጋንታና ሄርሜላን ጓል ጋንታ ይኔን መጀመርታ ጀሚረና ሲኢኖምኒ ድሕር የርሲና መፅእ ምስ መፃኹ ተሓጒሰ ወላ ነንባዕለይ ወላ ደቂ ጋንታይ ስለ ድፃዕራለይ ኣሰልጠንተይ እውን ግን ፍሊቶም ወት ፅቡቅ እንኳ ሓጎሰኪ ኣብቲ ዓበይቲ ውድራት እውን ከምዚ ዓበይቲ ዓወታት ተምፅእ ተስፋ ንገብር ሰቕ ጥራይ ይኮንኩም ብሓፈሻ ኤርትራ ወኪልክን ተኸዳ ደቂ ኣንስትዮ ላቶም ደቂ ተባዕትዮ እሞ ኣብዘይ ዝሓለፈ ከዓ ክልተ ውድራት ከዓ ነይረን ናይ ዞባ ማእከል ኣቐዲሞ ቅድሚ ናይ ሃገራዊ ሕጂ እውን ነቶም ናይ ቅድሚ
بهيوتهم تقادمتي زحلف تقادمتي غيتها زنوروا نوع من مذكر تخيرهم كل مدرخات نيران تنايزهم أكل انتفاعات كخميت بقيس الله خميت قلتيهم ولا بتقول قوي وتيتات كخا نايزوا ما أخل تبغي تبقيس الله صوتات مسرع يطري ولا ون تبغي مالتي مجمار طري ناخذ عبي دحق زكا أجامرنا تبغي نيرو نايت مالي سنبت نيشي سلا كلاتنا سلا تبغي دي نبرنا تبغي تسمعنا نيرو تسعيرنا جن أبتمتسخن إرماينا أوتون تسوى قبر مالتي نساي مسدك كانتاي ولاتنا وكيل بون سبورت سعر لومود سوزون تقريبا لو كافت سعرات كذا خميت تسيت العادية نجار كنت ما حيش كنا معودة ملسا خا تسفى قبر تهلو كنتات نايدك أنسيو خا خميز الله عسوي حيت كل بهاري بقول قطامي حد زيون مالواس سولا حجيب تغربا زي أخي ناوت حوس الله يسحبانين كسيلين خراب بهاني يروح يجينا ما حيش كنا لهن تعاقمت هنديك أنسيون تمست واحد خم بتأثر كم يعلو تليو هنديك أنسيو تطاط راح أجزروا وحداتنا بقوم يبون سبيد كودوا نيا ودات حق زروا مسوز حمريقة كندو خيرم جوبوي نحنا وحدات سلزونا هنا نسا كن بزح تغينا دخان عدلات خفت له مالس خمس جاميرات ولا حجموني كلاتنا دهري عنسب كم دهر تجميرون تصفى سلزونا كن ديدا قارت سبي دوله نعخار يعبي نحنا خمس موناليزا رينا حجون وصلنا حسب دلنا كم مالسي ندحر موصات جنبيروس كم بزي هنا تسبينهم كم عبدي كومي ليدا صبو مو اب قطالي كاب اسياماسي انتي انصب عوتاتي فلوتيو ግን تحسبيو حلمتات كخمي زلو املاح حجزن مالتي ابز تعاويزه نهاجري وكيلونا بتصاوتو قعوته يدلي كو خمزنا موناليزا غان تاريخي بقوت أون زبالة عاوز كم تسمين أملا حجزن تبغى أملا حجزكي تمتات كي سمر الكون تسفى قبر موداتها تمسكني يوم اليوم بحب الشاخة قلت حلف يوم الأختم تليو ونزازم مزجانا بحب الشمالي تلو الفتاري أب كل جعزنا سلام جمير سلام دفت منا كتيلة نس رابيتي نحواتي نقولهم زدقفنا ون صحي نفاسن كيبلو مساقادو وعلو كمزي أب حدا مزجين كحدا غزت الرفايت غنيا كل يدحق زكا ولا نشي يقول ليت كان من الكاس كل سبي نقولي جانتاي مالتي جانت عرق أسلطانتي كلهم شكلي ساي أبوهم براتنا ناي جانتا سالينا غاماونتين باي جانتاي نبرت معهم نقولهم كم يزقنهم دلي مزدك جانتاي ناو تتصاتو نقولهم مالتي نزندك جانتاي حجر اللواغا نقول نعاها تينكي نزوم أبزر لهم سناول سلا عدلها بكمنا تينكي مالتي نحن ون أزينا نمسكناكي تقادميت بشكلتا أرسيما عندتين أبقى تعالوا قعزوخا حسيب كيزو لخي تمنيتات كي سمرالكي عوضات مسمت أخاب زبالت أخر راخب تسفى قبر غني لي تينكيو أنا ون يغني لي بارك صغوركم تخاتلتي لسو سبورت كمتي أمبتو زبالنايو نايلومي عندم تقاشانا تقادميت كلاب عرق أرسيما عندتين يتعنيها أب تحداش مدمنا تسفوات سبورتايني نازلناها خم قدامي تعدمنا وعدمتي كوينا أب سينا مزينا حساباتا زمصات وطيتاتن ابغاكس انغيراتنا لا ابقصال غعزا نزا تسفو تقادميت عوتن اسالطن من يلا نعنا خا سسناي نخلنا نسالتي يوحنس يوسف كومون بنيام اروني سسناي نخلنا
حلاف محضر فاينانس أتو تكي غلطها زبركا أكاير سرح نزوار بحسمرا محضر تخوابتاتن حالة سبورتن نوسان زواتاتن وكت هدف مزلاو سراويتن هماماتن همادن سبورتاوينن أسد أنتن علمين أبغيت ندوميز أهو بشنو الزوانا كوميتي سبورتن مشاركتن وعبد الحمد أكو الزلنا قنيات في السهان دزدسني بس على سنة 4 عام تنزلوا حدناتنا مسمرنا دعنا أبتحت بالتيما زبيترا تخبيد واقع خفيلو زمسو ناتنت تفرالي مدبات الفتاتن أسني يبعلالو حدا قابتي عيال أتكامل زنبر وددر وعاود كان ترى كان تقص سكي إنه زوار بحسمرة تزازي ملو ولا ابن خمسة أنا عفنا مزازمي عفوساب 5 شعات وعوتو كيلومتر المشكلتات سلسلة كارتيك سلسلة وعوزة سكيعت كمعدي وبلتة وعوزة سكيعت عن استحالة دراسة شرشتة تغلى وزوانا شرشتة كانتاتك 10 شعات أصل تنتم كاينز تغلى سبورتاوين دما يصير شعات يهون على مالك قام 9% عود كوينو تفلتيم يهون تات عندنا أبزنا أما حدا إنه زوانا ويزورو أجانش تكو أبمود داتا فاينانس نعود نخون كا على محدار فاينانس زوا ما كل كوميتي سبورتن زلا أنا بسنا يقفوا أمي على فعمت بعد تدرس قبل زوا ما كل كوم سعادة وعصر سكي عدما ونانيت وانشا ناتنا تكوين الله مو نعبي سبورت كي تحلل خسر نلابو عود نحفش زلا أنا موزري سوا عدنا نعبي كبابي 400 زخونو 450 زخونو سبورتنيات تتعلونا كم ستقصدما ناي كل عينات ناي أتلتيكس ناي باسكيت ناي كعص أجري بشكلتها اللونا مالتي تلاقى مع عوض نمط زلنا دما وهدات عمونا زلين عسلت أنتي كي تحللوا جسر حزنلو بتعمي كي مسجنكم كحل فايدله نظام عوضات سبورتنيات كاب تعميه مسجنهم قدما لعلوه بزي مسجنكم ما حداري مسبوطاتا غليزي ስለዚህ ሕጂውን ንሕና ነፈርዝ ዘለና እንታይ ይተልና ንሕና ናይዛ ንዞባና ጥራይ ኮነ ናይዛ ዓወት እዚ ኮነ ደረጃ ሃገር ኢና ንሓስብ ዘለና ፌደሬሽናትና ኣብ ዞባ ዘለዋ ንሕር ተሪረን ተጠንኪረን ተበሊፀን ኣብቲ ናይ ሃገራዊ ድማ ካብኡ ኣብ ደረጃ ሃገር ድማ ብሉፃት ከነፍር ንኽእል ኢና እሞ ንኩላኩም ከመስግን
መደብና ናብ ምዝዛም ገጹ ዝኸርኩም ተዓዘብቲ ትተርፈና መደብ ዓምዲ ከዋኸብቲ ክትከውን ኣብ ናይ ሎሚ ከዋኸብቲ ስፖርት ንገዲም ተጻዋቲት ኩዕሶ እግሪ ክለብ ደንደን ኣብዚ ሕጂ እዋን ድማ ኣብ ክለብ ደንደን ደቂ ኣንስትዮ ሓላፊት ናይ ኣካላዊ ብቕዓት ብምዃን ነታ ክለብ ኣብ መምራሕ ምስ ብጾታ ኮይና መሪሕ ተራ ትጻወት ዘላ ሰላም እማሃጼን ቶረስ ዘላለ ትሕዝቶ ይክሉ ሰናይ ምክትታል ካብ ጊዜ ንስነታት ሒዝያ ምስ ኩዕሶ እግሪ ተፋሊጣ ብናይ ቤት ትምህርቲ ዝጀመረ ጸወታ ነቲ ዓውዲ ክትፈልጦም ብዝግባእ ክትዓየሉን ብምጅማራ ተጠማቲት ክትከውን ክኢላ ብዘይካዚ ኩዕሶ እግሪ ኣብ ኩዕሶ ስክዔቱን ሰናፍ ብዘይ ምንባራ ብሉጽነታ ከተመስክራይ ተጸገመትን ኣብ ዓባይ ክለብ ደንደን ካብ ጊዜ ንስነታ ጀሚራ ብሉጽ ምንቅስቓስ ድሕሪ ምርኣይ ኣብዚ እዋን ካብታ ክለብ ከይረሓቐት ብሉጻት ደቂ ኣንስትዮ ምፍራይ ትርከብ ገዲም ተጻዋቲት ኩዕሶ እግሪ ክለብ ደቂ ኣንስትዮ ደንደን ሰላም እማሃጼን ቶረስ ሰላም كم يكونيهم زي خبركم تعزبتي مدب لسه سبورت بحفشات تخطاتلتي نص مدب كواخت سبورت ما بفلاي أبناء لهم سومن مدبنا نزا قديم تسعاتي زلالي مدبنا نابخم قريبنا زلونا سناي مكتال ملو سما سلام أمهاتين تبال كبابوا أتو أمهاتين تغلاب أديا ويزورو أباباتيكي أب كتماس مرا كبابي ماي تمناي تولي رعبيا سلام كابن دابو أمهاتين شارشي تولد كوينا أي تمرتاد حربايتا مسنول كدما ካብ ቀዳማይ ክሳብ 5ይ ክፍሊ ኣብ ቤት ትምህርቲ ማይ ተመናይ ናይ ማእከላይ ደረጃ ትምህርታ ድማ ኣብ ቤት ትምህርቲ ዋርሳይ ናይ ካልኣይ ደረጃ ትምህርታ ድማ ኣብ ቤት ትምህርቲ ኣስመራ ሓፈሻዊ ተኸታቲላ ካብ ስፖርት ዝሓለፉ ወለዲ ዝፈሬት ብምዃና ነቲ ዝበፅሐቶ ደረጃ ብምዕዛብ ክትርዳእ ይከኣል እዩ ወላዲኣ ናይ ቅድም ተጻዋታይ ክለብ ኣዱሊ ዝነበረ ክኸውን ወላዲታ እውን ብተመሳሳሊ ኩዕሶ እናተጻወተ ዝዓበየት እያ ኣብታ ስድራ ገሊኦም ብኩዕሶ እግሪ ገሊኦም ብኣትሌቲክስ ዓወታት ዝሓፈሱ ብምዃኖም ንሰላም ካብቲ ከር ሓቐት ዝረኸበቶ ምርኣዩ ክንብሎ የድፍር ሰላም ናይ ስፖርት ህይወታ ተማሃሪት ሳልሳይ ክፍሊ ኣብ ዝነበረትሉ እዋን እዩ ዝፍልም ኣብ ሚኒስትሪ ትምህርቲ ዞባ ማእከል ዝካየድ ዝነበረ ስፖርታዊ ውድድራት ንቤት ትምህርታዊ ወኪላ ዝፃወታ ተፃወቲ ኩዕሶ ንምምራፅ ኣብ ዝካየድ ዝነበረ መስርሕ መምህር መፅኡ ተማሃሮ ሓርዩ ይኸይድ እንተኾነ ሰላም ናይ መምረፂ ልምምድ ከም ዘሎ ብዘይ ምፍላጣ ካብተን መሳቷ ተሪፋ ክትቅበሎ ስለዘይካለቱን ናብ ሜዳ ናይቲ ቤት ትምህርቲ ብምኻድ ንመምህራ ከተርዮ ሓለነት መጀመርታ ኣብ ሳልሳይ ክፍሊ ተማሃሪት ከለኹ እንድዩ ሕጂ ተንደቂ ትምህርተይ ዝነበራ ተመሪፀን ኩለን ተመሪፀን ኣነ ግን ኣይፈለጥኩን ነይረ ተኣኻኺበን ምስ ገዳ ከምዚ ክዛራረባ ሃለዋ ሰሚዐ ቀኒአ ኸይደ ከይተፀዋዕኩ ኸይደ ኣብ ሜዳት እቲ ኣሰልጣኒ ንበይነን ፀውዕወን ማለት ይፈልዩ በይነይ ኩዕሾ ክቕብቅብ ከብል ምስ ረኣየኒ ንዓይ ፀዊዑ ካብ ድሕሪት ንቕድሚት ሓለቓ ጋንታ ናይታ ቤት ትምህርቲ ኮይነ ድማ ካብ ሳልሳይ ክፍሊ ናይ ምምሕዳርን ናይ ቤት ትምህርቲ እንዳተፃወትኩ ኣብ ደረጃ ህፅሐ ማለት እዩ ሰላም ኣብ ኩዕሶ እግሪ ብተንፀባርቆ ዝነበረት ውሃ ዘበለ ብቕዓት ኣብ ካልኣይ ደረጃ ከላ ብክለብ ደንደን ክትጥመት ግዜ ኣይወሰደትን እንተኾነ ግን ኣብ ቅድሚያ ዓብይ ዝኾነ ተልእኾ ነይሩዋ እቲ ተልእኾ ድማ ጉዳይ ትምህርቲ እዩ ኣብ ትምህርታ ፀቂጣ ክሰርሕ ብስድራ ቤታ ብፍላይ ድማ ወላዲያ ኣቶ እማሃጼን መኽርን ምክትታልን ይገብረላ ምንባሩ ብምግላፅ ኣብ ኩዕሶ ከም ድላያ ንኽትፃወት ምእንቲ ቅድም ንትምህርታ ቀዳምነት ብምሃብ ክሰርሕ ከም ዘለዋ ንነብሳ እሚና ስለ ዝኾነ ናይ ንጎ ትምህርታ ክትከታተል ኣብ ናይ ድሕሪ ቀትሪ ድማ ናይ ልምምድ ጊዜያ ብምግባር ናይ መጽናዕታ ኣብ ወጋሕታ ተዓሞ ምን ብዝግባያ ንጊዜያ ከተመሓድሮ ኪኢላ ድሌይ ስለ ዝነበረ ስድራይ ከይከልኡን ኢለ ናይ ንጎ ኣብ ክለብ ደንደን ስለ ዝነበርና ካብ 14 ማለት እዩ ናይ ንጎ ሽፍት ሓደ እብሪ ኢና ንምሃር ነርና ኩላትና ተንተጻወቲ ሕጂ ናይ ንጎ ይምሃር ሽዑ ናይ ቤት ትምህርቲ ካግድን ኣለና ጾታታት ኣለና ፋዱስ ወፂና ክሳብ ሰዓት 2 ትሬን ንገብር 3:15 ጎደል ከዓ መምህር ደምሳስ ተኸስተ ኣሰልጣኒና ነይሩ ናይ ክለብ ደንደን ሰዓት 3:15 ጎደል ከዓ ስታዲየም ኣስመራ ንርከብ ማለት እዩ ኣስመራ ሓፈሻዊ ትሬን ወዲናስ ናብ ስታዲየም ከዓ ንኸይድ ማለት እዩ ኣብኡ ከዓ ካብ 3 ክሳብ ሰዓት 5 ኣብኡ ትሬን ጌርና እቲ ናይ መጽናዕቲ ግዜ ኣብ ወጋሕታ ካብ ሰዓት 4 ክሳብ ሰዓት 6 ወይ ከዓ ክሳብ ሰዓት 7 ኣጽኒዐ ድማ ነትምህርተይ ይኸይድ ኣብታ ትምህርተይ ተጎዲለ ግን ስድራይ ስለዘይቅበልዎ ነቲ ስፖርት ኣብኡ ከዓ ግድን
كحمق كم ديبليس ننبسي يمين ينبر نعو نخلتي إندام مالا أكو دما عبز درجة زبزحي مالتي أب عامة كلتشن عصوت ربعة بمسة مرتاب ستود بهاجراو كنا سبورت سلام نزوبا ماكل وكيلا كتصعد باسلت أني ممر ميكائيل تصاوعت رغيبا زوبا ماكل دما بتوددر بعبلال زغن بقعت عود تخد كون كلا إزعوت نزا تتصاتيت كم نتو مغيرو بمخان درجة نختعب بأخير وايو منيستر مكلخلا بتعامت ناي دق أنسيو كلب نكحز بموسانو نزا شامبيونز غونت غانتا بدرجة كلب بمعباي كم اتقوون جيرو سلام تورس بتبل قصل سمون تلليا اتا قصل جن بخميا طبيقتا ممرينا سندي حجي لا تصاتنا خلنا قدم نشتي كله قرب بچو زبل يجغري نيرو حجي حاصير غيره حاصير قوريطه ماي غبرلو ندحريت يغبر نيره بلاس نامبرنا قطر 9 نيره اب كعشو خا عيال دهونك اب قعيت نيره مالتي بخمو تورس اوصيملي ايتقاوم دالبات نسلام درجة أفتي ما يتمنى حزيا خلقه شعينا نفلت إيشان يرى كباب كلت شحن عسرت سلسن عسرت حمشة نخون هجي درجة أفتي جزيتي كعسد صات هذاك السينا وران سلام جن ما صات سينا أفتي نحنا ترين دقبرلو زنبرنا بس يتصات نيرة كجرما كخمس حجي تشري لا تصوعني ففايلا تصوعنا تشري كعسها بني لاتني دحر كله مسرا اخوتي كساخا هو انت دا قطعت مصي خلاص بو قطعت مصي لاتني كعسو باس ورمينا صورح نيرو دحر بو باسك ابي قزات ما يتمنى ياب كم خمزي انو كفلتك سخا خديت فولطني غلغلت بلني و دحر جبل قطال مصي تصوات بدلاكي زغون نغير كان حجزكينا غلي بلا دحر بتمرت قال خا عللاشو تمرت خميغي تمرت دحنيات لاني اقاطم شعوقن افتي صبق لي لامس قبرنا بس ابا مهتين نراخم مالتي اب صوتا كعسو غري اب زخونت غانتا كتصاو صنحكا ناب كلب مستسغاغر تي هيوت كلواوت قدني هلاونتكا كتوحستو خوينكا دما اب زلعل طرزي بقعت كتبصح تحدت سلام تورسون كاب مساطوا كتحمق كمزي بلا فليطه والقاو كلتا بمعباي اب تحداز زقمت كلب دندن بوتا كتوحس نيروا مجمرتا دندن قدمي كم غانتا مسراتا اب 2013 موداتا مالتي ابتي ناي كرنتاو غزي ناي زوباتات تمريطنا مالتي نزوا ماكل توكل ممهر مكيله تشالن مالتي ناي زوا ماكل بملاتنا تصاتي اكيبو حنت غانتا 18 سب تحس غانتا طرنيفو مالتي زا غانتا ناي زوباتات تصايتا ادامي توصع ناي منستر تمرت نبره 14 بدحريو اتا غانتا اب 2014 ورح 10 كاب زوا ماكل نا منستر مكلها حجي تا دندن كتمسرت كلاسي تا زوا ماكل دنبرنا تصاتينا تصايتنا عوت مسمصنا دندن طايره اب زوبا ماكل ناي دق انشو كلبات بزي منبارن كلب دندن بقعتا نختفتش ناب زوباتات عدت بمودابيا محزنتاو صوتاتا تكاي نيرا هاغراو فدرشن كعسو غري ايرترا اب كتما كرنا بناي دق انشو هاغراو وددر بمسرعو كلب دندن بخوري صوتا اب هاغراو وددر يفليما زا كلب ناي فلما صوتا انصار زوبا عن سوا بمنبارو اتكونتات كمينيرو سلام زغرا بخمس صعبت قلصو ناي دندن مجمرتا نزوباتاتينا غشنا نخرن مالتي كرن افتعجا مجمرتا دندن انصار كرن بصحنا زوبا عن سبا مالتي حجي كمزي بمولو منستر مكلخال كاصوتا نيرو تنشدش زوباتات كاورينا مالتي بمولو زسب حزب خرن اتي منستر مكلخال تسبوري دد نبره بمولو كرن يدبل نيرو كمزي ولا وش تخس قال سمعتات نيرو قنا يصنحنا تا غانتا ملئت غانتا دندن كل غزي 4 بحر تعاوتنا مالتي مالس خمت مجمرتا تنايتي فوزو قاللو ناشتينا نيرنا شامنا كفل مالتي بدحري كن ولا حنت تعاوسنا باناي مجمرتا خا قربت حزب منبر صوتا فيسكام استهارمس غداينا ينمره دندن شعو تغياريتي نيره قرب كطن الى كل نغاريس قرب كستاي دقق دولك نيره تغيرت كوينه ايدا اتو نيره
ኣፍታ ናይ ቀዳሜቲ ፀወታ ናይ ከረን እኳ ኣፍቲ ክንረስን ከለና ሓድሽ እዩ ነይሩ ትሰዓር ማለት እዩ ሓድሽ ተነፂፉ ኣብዚ ከዓ ከም ተኸራቲፍና ኢና ኸይድና ንኸረን ንክንመረፅ ማለት እዩ እቱ ምስ በልና 3-4 ሰባት ተታሒዝና ማለት እዩ እግርና ምስ ተታሓዝና ኣፍታ ናይ ቤንች ኢና ከፍ ኢልና እምበር ኣይወረድና እዚ ሓኪም ነይሩ ሽሙ እንድዕ የቕሬታ ንሱ ደሪዝና ግን ኣይወረድና ናብ ሜዳስ ኣይወረድና እዚኣ ነይራ ቀዳሚት ፀወታ ማለት እዩ ክለብ ደንደን ኣብ ዞባውን ሃገራውን ውድድራት ክሳተፍ ጀመረት ብመጠን ድማ ዓወታት እናተጎናጸፈት ክትልዕል ጀሚራ ሰላም በቲ ኣብ ክለብ ኣቦ ምዃን ተጸባርቆ ዝነበረት ብሉጽ ብቕዓት ካብ ፍቕሪ ናይቲ ዓውዲ ስፖርት ዝተልዓለ ንጉዳይ ትምህርታ ክትጎስዮ ደለየት እቲ ምንታይ ኣብ ፀወታ ኩዕሶ እግሪ ፀቂጣ ክሰርሕ ብምሕላን እዩ እንተኾነ ሰላም ኣብ ቤት ትምህርታ ብልጫ ትወስድ ብምባራ ወለዳን ኣሊታን ነቲ ሓሳብ ብምቋም ትምህርታን ስፖርትን ኣዛሚዳ ክትከይድ ከም ዘለዋ ብምዓድ እመንዋ ሰላም ምስ መበል 30 ዙርያ ሃገራዊ ጉባኤን ምፍጻምን ናይ 12 ክፍሊ ትምህርታ ንምዛምን ናብ ሳዋ ወረደት ኣብ ሳዋ ብሉጽ ናይ ስፖርት ግዜ ብምሕላፍ ድማ ብሉጽነታ ብምስካር ንናይ ኣሃዱ ጋንታ ከተዕውትን ንሳውን ብልስቲ ተጻዋቲትን ብልስቲ ኣመዝጋቢትን ናይ ቤት ትምህርቲ ዋርሳይ ካሎ ተባሂላ ንክሽለም እውን በቂዓ ኣብ ሳዋ 30 ዙርያ ምስ ወረድኩ እቲ መጀመርታ ዞባ ማእከል ምስ ወረድና ጸኒሕኒ እንተን ዞባታት ተሓዊሳ ድሓር تعليم مستجمرة ناينبوه نعري تقلا نيرو حجي دحري كله سبع انجي تقلا مسوفرة مرحة حيلنا تاقانتا كستاي قبرنا نيرو ترين يقبرنا نيرو بدحريو اتا برقيدنا حيل بحيل صوتات الجميرو مالوتي حيل تاسنا نحنا مالوتي حجي نحنا 33 اندي نيرة قرات بوطلون نيرة مالوتي ابساوا شمون تحيلنا نيرنا هجي أبزي أمونغونا تخايدو قدامو توصينا حيلنا مالتي أوها بلسي تتعاتيتن أمزغابيتن شوتو تبايلا مالتي دحرينا يبوطالوني شعوها أموداتان نايبراغيد مالتي تتعاوتنا صبو زخونه عامت مولو زكايد سبورت الله كساب ورحي خلتا مالتي أمونغوها ناي معلت عاسو تبايلو قالو أمونغوتنا يولد دموصلو مالتي عامت مولو تتعاوته دس دبلني نجاري بتعمي مش لعلى حيلة ينيرة أبسوا أب كل وقت عيد تعوت حلقة جانتا ينيرة نايسوا نعمة مولود ما بلس تتعوتيتن بلس أمس جابي شطة هات الشليمة مالتي ሰላም ኣብ ሳዋ ንግዜ ካብ ዝግባ ክትቀመሉ ከም ዘለካ ብምርዳእ ነቲ ካብ ስድራ ቤታን ናይ ስፖርት ኣሌታን ዝወሃባ ዝነበረ ምኽሪ ብዝግባ ንምትርጓም ክሰርሕ ጀሚራ ስፖርትን ትምህርትን ከተመሓድሮ ኣይተጸገመትን ምስ መማህርታን መምህራናን ጽቡቕ ዝኾነ ዝምድና ብምስራት ዘይትፈልጦ ክትፈልጥን ንሳውን ዝደኸማ ክትሕግዝን ጽቡቕ ዝኾነ ፍልጠት ደሊባ ግቡእ ትምህርታዊ ወተሃደራውን ፖለቲካውን ስልጠናታት ድሕሪ ምቕሳም ናይ ዲፕሎም ነጥቢ ረኺባ ናብ ኮሌጅ ዓዲ ቀይሕ ተጸንበረት ኣብ ቀዳማይ ዓመት ትምህርታ ናይ ኮሌጅ ስፖርታዊ ውድዳት ይካየድ ስለ ዘይነበረ ሰላም ነቲ ዝነበራ ፍቕሪ ኩዕሶ እግሪ ከተርዊ ናብ ከተማ ብምእታው ክትጻወ ጀሚራ ነታ ከተማ ብምውካል ከም ሓለቓ ኮይና ብምምራሕን ኣብ ከተማ መንደፈራ ኣብ ዝተኻየደ ናይ ደቂ ኣንስትዮ ሻምፒዮን ኩዕሶ እግሪ ዞባ ደቡብ ተሸላሚት ናሓስ ማደልያ ክትከውን ንጋንታ ኣብቂዓ ኣብ ኮሌጅ ዓዲ ቀይሕ ብዓውዲ ባንኪን ፋይናንስ ትምህርታ ድሕሪ ምክትታል እውን ተመሪቓ ሰላም ቶረስ ድሕሪ ናይ ኮቪድ ግዜያት ጥዕና ክስን ጀሚራ ኮላሪታ ድማ ብኸቢድ ተተንከፋ ሕክምናዊ ምክትታል እናተገብረላ ፀወታ ክትቅጽል ፈተነት እንተኾነ እቲ ቅድም ትጻወተሉ ዝነበረ ስታዲየም ኣስመራ ክሰማማዕ ኣይከኣለን ካብ ፀወታ ኩዕሶ እግሪ ንኽትእለ ድማ ወሲና እንተኾነ ክለብ ደንደን ነቲ ዘበርከተቶ ብሉፅ ስራሕን ብቕዓትን ኣፍልጦ ንምሃብን ተወሳኺ ኣገልግሎታ ብምድላይን ናብ ቦርድ ምስልጣን ናይታ ክለብ ብምዕዳም ኣሰልጣኒት ኣካላዊ ብቕዓት ብምግባር ሓድሽ ናይ ስራሕ ኣብ ደገን ነቲ ትፈልጦ ዝዓብየትሉን ዓውዲ ስፖርት ድማ ፍልጠታ ዝያዳ ዝውስኽ ሞያ ኣርሓወትላ ሰላም እቲ ካብ ኩዕሾ ተጻቲት ዝኣለየኒ ነገር ናይ ጥዕና ነገር እዩ ቆርባ ይጣዕኹን እቲ ናይ ኮላሊት ገለ ናይ ስተመኮ ፀገም ምስ ገበርኩ ቁርብ ቀንስ ኢለ ማለት እዩ ብቕዓተይ እንደገና ከዓ ኣይቲ ከምዚ ክትቅበሎ ከዓ ኣይትኽእልኒ ኢኻ ኣብቲ ቤስት ነርካ ኣብ ካልእ ጋንታታት ፀኒሕካ
ኣፍታ ጋንታኻ ተመሊስካ ቤንች ወይ ኣውቶ ቤንች ክትከውን ከዓ ኣይትቕበሎን ኢኻ ሽዑ ምስቲ ናይ ጥዕናይ ኩነታት ከዓ ጋንታይ ደንደን ማለት እዩ ጽቡቕ ነገር ደቂ ኣንስትዮ ብደቂ ኣንስትዮ ዝብል ኣምር ስለ ዘለዎም ናፍቲ ናይ ደቂ ኣንስትዮ ኮችን ስታፍ ንኽሕወስ ምስ ሓተቱኒ ንኸዓ ምስቲ ብቕዓተይ ዝነበርክዎ ጥዕና ስለ ዘይነበረኒ ግን ካብቲ ስፖርት ግን ክእለይ ደለኹን ኣነ ድማ ሓራይ ኢለ ደስ እንዳበለኒ ከዓ ናፍቲ ስራሕ ተጸንቢረ ማለት እዩ ህይወት ኣሰልጣኒ ኣዝዩ ከቢድ ዝገብሮ ነገር እቲ ዝስከሞ ሓላፍነት ናይ በይኑ ይኮነን ዝኾነ ውሳነ በይኑ ኣይውስንን እዩ ዘመዝግቦ ዓወት እውን ካብ ናቱ ብልሒ ዘይኮነ ሓያል ዝኾነ ስታፍ ብድሕሪኡ ምስ ዝህሉ እዩ ሰላም ናብ ስታፍ ምስልጣን ክለብ ደንደን ደቂ ኣንስትዮ ምስ ተጸንበረት ኣብ ፈለማ ተጋይሻ እኳ ተነበረት መሳርሕታ ብዝሃብዋ ምትብባዕ ስራሕ ከይጸንሐት ክትለምዶን ኣብ ዓወት ክለባ ድማ ተረኣከ ተበርክትን ጀሚራ ናፍቲ ቦርድኮ መጀመርታ ቁሩብ ተጻታይ ስለ ድጸናሕካ ክሳብ 21 ነርናስ ኣብቲ 21 መወዳእታ ኣብቲ ታሕሳስ ኢና ክንሕወሶም ተሓቲትና ማለት እዩ መጀመርታ ቁሩብ ማለት ስት ስራሕ ይትጸንሑን ኢኻ ኣብ ተጻታይ ጸኒሕካ ናብ ሰልጣን ክትኣቱ ከለኻ ቁሩብ ክብድ ይብል ግን ኣይ ሓመቕናን ቀልጥፍ ኢልና ናፍቲ ስራሕ ኣትየ ማለት እዩ ሕጂ ከዓ ኣብ ጋንታይ ከዓ ከም ናይ ኣካላዊ ብቕዓት ኮይነ ከዓ ይኸይድ ኣለኹ ማለት እዩ መጀመርያ ሰላም ማለት ካብተን ኣብ ሃገርና በዚ ዓውዲ ኩዕሶ እግሪ ዝፈረያ ኣብነታውያን ቅድም ተፃወቲት ሕጂ ኣብ ምስልጣን ናይ ኣካላዊ ብቕዓት ኣብ ክለብ ደንደን ዘላ ናይ ደቂ ኣንስትዮ ማለት እዩ ሰላም ኣዝያ ኣብ ስርሓ ትግህቲ ዋላ ኣብቲ ክትሰርሕ ከላ ልምምዳት እትገብሮ ምንቅስቃሳት ንነብሳ ጥራይ ደይኮነስ ነተን ተፃወት እንድዩ ሕጂ እቲ ብልጫ እንታይ ትብል ከምዚ ንሪኦ ኣብ ሃገርና ዘሎ ሕጂ ኣብ ናይ ደቂ ኣንስትዮ ዘለዉ ቦርድ ኣሰልጠንቲ ብኣሰልጣኒት ክኸውን ከሎ ዝያዳ ሓደ እንታይ ትብልጫ ኣብ ደንደን ድብሎ ኣነ ሕጂ ንዓኣ ንክለብ ደንደንሲ ናይ ሰላም ብልጫ ጓንሰይቲ ምዃና ተፃዋቲት ነይራ ህይወት ናይ ደቂ ኣንስትዮ ኣብ ሜዳ እንታይ ይመስል ምስቲ ናይ ተፈጥሮ ናይ ደቂ ኣንስትዮ ዘሎ ኣዛሚድካ ክትሪኦ ከለኻ ናይ ሰላም ኪንዮቲ ዘለዋ ብቕዓት ልምምዳ ክትገብር ከላ ኣብ ልምምድ ከይተረፈ ከይደ ንራኸብ ኢና ሓደ ሞያ ኣብ ሓደ ዓውዲ ስለ ዘለና ክልቴና ኣብ ኣካላዊ ብቕዓት ስለ ዘለና ከይደ ክሪኣ ከለኹ ልዕሊ ኩሉ ኣለዋ ድጎድላ ነገር የለን ግን ሓታቲት እያ እትገብሮ ልምምዳት ድማ መፂና ወላ ንሪኣ ከለና ትሪኢኻ በቃ ካብተን ተፃወት ንላዕልስ ወላ ዕድሚኣ ትገብሮ ልምምድ እሳት ትብህገካ ስለዚ ናይ ሰላም ምናልባት ከይውሕደላ ማለት እዩ እዚ ተገዳስነታ እተን ደቂ ኣንስትዮ ከዓ ትህበን ሞራል ኣሎ ኣብኡ ትህበን ክትሪኣ ከለኻ ኣዝያ በቃ ሰሓቢት እያ እቲ ትገብሮ ልምምድ እውን ውፅኢታዊ እዩ በቲ መንገዲ ቀዳማይ ኣሰልጣኒ ኩሉ ግዜ ቀዳማይ ዓላሚ እዩ ባይታ ዝህብ ክወሃባ ከሎ ድማ ሰላም ብትጋት ትሰርሖ ስራሕ ምስኣተን ከይተረፈት ትፃወቶ ንዕአን ድልዋት እየን ብፍላይ ኣብ ግዜ ግጥም ምስ ኣንጻር ጋንታ ኣብ ግዜ ዕረፍቲ ድግበር ሓፀርቲ ዋላ ናይ 10 ደቂቃ ትኸውን ልምምድ እሰያ እታ ናይ ኣካላዊ ጥቕዓት እያ ንተቐዳማይ ዓላሚ ትሕብሮ እንታይ እያ ትሕብሮ መን እዩ ተባራቢራ ደላ ጓል ኣንስተይቲ መን እያ ኩራ ተሰሚዕዋ ቤስቲ 11 ደይ ኣቶ ኮይላ ኩራ ተሰሚዕዋ ደሎ ስለዚ ኣውሎቱ ሚስጥር ጓል ኣንስተይቲ ስለ ዝኾነት ሰላም ሕጂ ኣይሓብኣላን እየን ትሪአን እያ ተንብበን እያ ዝያዳ ሓጋዚ ነቲ ቀዳማይ ኣሰልጣኒ እያ ሰላም ብኩሉ እንተናኣ በዚ ዘላቶ ደረጃ ሒዛቶ ዘላ ንቅድሚት ክትዓቢ በዚ ሒዛቶ ዘላ ኣብ ክለብ ደንደን ተሓፂራ ጥራይ ደይኮነ ኣብ ካልእ ዓበይቲ ንዝመፅእ ብከምኡ ይምነየላ ኣብዚ እዋን ኩዕሶ እግሪ ደቂ ኣንስትዮ ሃገርና ብመንግስቲ ሳላስ ዝተገብረሉ ልዑል ምክትታል ምትብባዕን ጽቡቕ ይኸይድ እኳ ተሎ ወለዲ ግን ስፖርት ንጓል ኣንስተይቲ ዘለዎ ጥቕሚ ብዝግባእ ብምርዳእ ናብ ሜዳታት ስፖርትን ካልእ ዓውዲ ስፖርትን ክልእኩ ከም ዝግባእያ ሰላም ጻውዒት ኣቕሪባ ቶረስ ኣብ ዓውዲ ኩዕሶ እግሪ ንዘለዎ ኣፍልጦ ንምዕባይ ዝተፈላለዩ ስልጠናታት ድሕሪ ምውሳድ ነቲ ዝቐስመቶ ስልጠና ብግብሪ ኣብ ምትርጓም ትሰርሕ ዘላ መንእሰይ እያ ብዘይካዚ ሰላም ኣብ ምምሕዳር ማይተምናይ ኮሚቴ ስፖርት ሓላፊት ምክትታል ደቂ ኣንስትዮ ኮይና ንናእሹ ኣሕዋታ ኣብ ምስልጣን እውን ትነጥፍ በምህላዋ ብትምህርትን ብሞያን ክትጸልወን ብቐረባ ድማ ንጉዳየን ምስ ወለደን ኮሚተን እናተላዘበት ክሰርሕን ኣኺልዋ እዩ እዋ ኣብቲ ናይ ደቂ ኣንስትዮ ኮ ብዙሕ እቶም ስድራ ኣይሰድወንን ድያ ግን ክሰድወን ኣለዋ እታ ናይ ጓሎም እትተውህብኣ ኩዕሾ እግሪ ተኮይኑ ክሰድዋ ኣለዋ ግን ጎኒ ጎኒ እቲ ኩዕሾ እግሪ ግን ትምህርቲ ክትሓምቕ የብላ
ብኩዕሾ ጥራይ ስክት ከይድ የብላን ማለት እዩ እንደገና እቲ ወላዲ ከዓ ወላ ምስዳእ ጥራይ ከዓ ዘይኮነ ነታ ውላዶ መፅዩ ከመይ ትኸይድ ኣላ ትውስኽ ድያ ደላ ትጎድል ድያ ደላ ብድሕሪ ትሬን ከዓ ናበይ ከም ትኸይድ ደላ ንጓልኻ ክፈልጥ ኣለዎ ባህሊት ኩሉ ግዜ ካብቲ ኩዕሶ እውን ኣይትፍለና ወላ ስጋብ ሕጂ ከማን ነታ ጋንታ ማይ ተመናይ ቀፃሊ ወላ ምስ ደንደንት እንዳፃኣትና ንዓና መፅያት ተሽም ትገብረና ከም ዝበልኩ ከዓ ኣብቲ ናይ ማይ ተመናይ ከዓ ሓላፍነት ስለ ዘለዋ ናይ ምክትታል ደቂ ኣንስትዮ ካብቶም ኮሚቴ ብዝኾነ ከምኡ እንዳበለት ኣብቲ ድብፃሕ በፂሓ ከምቲ ድበልኩ ከዓ ንኩሉ ኣርኪባትሉ ነለት ከማን ሕጂ ብዙሓት መንእስያት ኣብ ምፍራይ ትርከብ ናይ ፊዚካል ፊትነስ ናይ ክለብ ደንደን እያ በቲ ኩሉ ግዜ ትገብሮ ከዓ ክለብ ደንደን ከዓ ብዙሓት መንእስያት ዝኾና ንኣሽቱ ቆልዑት ኣብ ምምልማልን ኣብ ምዕባይ ትርከብ ኣላ ዝበዝሐ ከዓ ከምቲ ንሪአን ዘለና ከዓ ሃገራዊት ጋንታ እየን እተን ተሰልጥነን ደላ ከዓ ክሳዕ ክንደይ ኣብ ሃገራዊት ጋንታ ከዓ ዓብዪ ስራሕ ትሰርሕ ከም ደላ ኩሉ ንኩሉ በፂሓቶ ማለት እዩ ሕጂ ምስቲ ትምህርቲ ምስቲ ኩዕሶ ንኩሉ ረኻኺባትሉ ሲ ኣብ ከምዚ ደረጃ በፂሓ ከማን ብዛዕባ ስፖርት ከማን ናታ ታሪክ ናታ ሂስትሪ ክዛርብ ከማን ኣብ ቲቪአር ተዓዲማ ከማን መፅያ ኣላ ሕጂ ሳላ ትፃዕራ ሳላ ትኩሉ ትገበረቶ ኣብዚ ደረጃ ንክትበፅሕ ናይ ብሓቂ ከይመስገንኩ ክሓልፍ ኣይደልን ንኩሉ ነገር ተፃዊራ ኣብ ከምዚ ደረጃ ምፅሓ ናይ ብሓቂ ንፍዕቲ ክብላ ትደሊ ክለብ ደንደን ደቂ ኣንስትዮ ዝሓለፈ ዓመት ኣብ ሃገረ ኬንያ ናይ ክልተ እግሪ ግጥማት ናይ ሴካፋ ክሳተፍን ከላ ኣብ በኽሪ ፀወታ ተመክሮ ቀሲማ ከም ዝተመርሰት እያ ሰላም ገሊፃ እቲ ዘሎ ናይ ብቕዓት ፍልሊ ክንድቲ ከም ዘይኮነ ብምግላፅ ኣብ መጻኢ ካብ ሃገር ወጻኢ ቀጻል ፀወታታት ክስራዕ መልእኽታ ኣመሓላሊፋ ካብ ሃገር ወጻኢ ወላ ምሕዝነት ድዩ 10 ግዜ መገሻታት ተበዚሑ እቲ ሃገራዊት ጋንታ ናብ ዝለዓለ ደረጃ ክትበፅሕ ትኽእል እያ ማለት እዩ እቲ ኣብ ውሽጥኻ ዘሎ ግን ሕጂ እንበሎ ንኣብነት ኣብ ዞባ ማእከል ጥራይ ዘይኮነ ኣብ ሃገር ሙሉእ ጋንታ ደንደን ኣላ ደንደን ግን ኣብ ውሽጢ ኤርትራ ጥራይ ዘይኮነ ደው ክትብል ዘለዋ ወፂኣ 10 ግዜ ክትፃወት ከላ እቲ ናተን ብቕዓት ከዓ ናይተን ተፃወቲ ማለት እዩ ወላ እቶም ኣሰልጠንቲ ከዓ ትምህርቲ ወሲድካ ትመፅእ ማለት እዩ ማለት ከይድና ነርና ወርሒ 9 ዕለት 2025 ናብ ሃገረ ኬንያ ማለት እዩ ኣብኡ ዝረኣናየን ተፃወቲ ወላ ኣካላዊ ብቕዓተን ድዩ ኩሉ ነገረ ከምዚ ስታንዳርድ ዝኾነ ኣንሕና ግን በቲ ዘሎ ኢና ንኸይድ 10 ግዜ መገሻታት ተዝመፅእ ነይሩ ሲ ካብዚ ዘለዎኦ እዘን ደቂ ኣንስትዮ ምባዕበልና ማለት እዩ እምበር ኩዕሾ ኣብ እግረን ተኣትያ ማንም ሰብ ዝምንጥለን የለን ሓያላት ብሉፃት ሰባት ግን ሓንቲ ነገር ንኩሉ ሰብ ማለት እዩ 10 ግዜ መገሻታት ተዝፍጠረለን ነይሩ ሲ ኣብ ካልእ ደረጃ መበፅሓ ነይረን እብል ከም ሰላም ማለት እዩ ኣብ ኩዕሶ እግሪ ብፅቡቕን ሕማቕን ትዝክሮ ብዙሕ ኣጋጣሚታት ኣሎ ኣብ ገሊኡ ኣብ ውዱእ ሰዓት ብተመዝግባ ወሳኒ ሸቶ ጋንታኻ ክትሰዓር ወይ ድማ ክስዕር ፍጹም ቅላዕ ክስሕት ካብ ወሳኒ ፀወታ ብዝተፈላለዩ ምኽንያት ክትበኩር እቲ ምኽንያት ብዙሕ እዩ ሰላም እውን ነዚ ከም ተፃዋቲት ኩሉ ጥዒማቱ እያ ክልተ ነገራት ኣለዋ ሓንቲ 2021 ኣብቲ ቅድሚ ኮችን ስታፍ ምእታወይ ሃገራዊት ጋንታ ኤርትራ ትዳሎ ነይራ ኣነ ከዓ ናይ ስራሕ ናይ ክፍልና ማለት እዩ ናይ ክፍሊ ጉምሩክ ኣብ ኮርስ ነይረ ኣብ ትምህርቲ ስለ ዝነበርኩ እንደገና ትምህርቲ ከዓ ጀሚሮ ኣብ ፍርቂ ስለ ዝነበረት ክስታይ ክገብር ኣይከኣልኩን ኣብ ትሬን ስለ ዘይፀናሕኩ ሓንቲ እዚኣ ኣላ ካልአይቲ ከዓ ንዓዲ ቀይሕ ወኪለ እንዳተፃወት ከለኹ ምስ ዞባ መንደፈራ ሄዲንግ ገይረ ከውፅእ ክብል ናብ ልዳተይ ጎላ መዝግዮ ነይረ ማለት እዩ ሽዑ ማራ ከም ገለ ወላ ኣብ ዓዲ ቀይሕ መጀመርታ ቀዳማይ ዓመት ተማሃሪት እየ ነይረ ፕላስ እቲ ዓዲ ካልእ ነገር ይድፅበ ካባኻ ካብ ኮሌጅ መፂኻ ናብቲ ውሽጢ ዓዲ ኣትኻ ክትፃወት ገለ ግን ደሓኒ ኣይሓመቕኩም ከዓ ኣፍታ ናይ ፋይናል ከዓ ፅቡቕቲ ጓል ስለ ዝእተው ብኣደቢሶማ ማለት እዩ ደቂ ኣንስትዮ ራእይ እንተለወን ስፖርት ዝዓናቕፍ ከም ዘይኮነ ንግዜን ብዝግባእ ከም ማሕድራ ከም ዝኽእላን ካልእ ሞያታት ኮነ ቋንቋታት ምውናን ሓረር ክብላ ከም ዘለወን መኺራ ኣላ ሰላም ንደቂ ኣንስትዮ ግድን ኣብቲ ስፖርት ጥራይ ኣብቲ ኩዕሾ እግሪ ጥራይ ተደሪተን ደይኮና ኣብቲ ትምህርቲ ዘለዋ ተኮይነን ማለት
عصرت خلت خفلي دي ودأت خوينان تمرتن اندا جبرا جون تمرتنسي السبورت والحنتي كان قصان كم زي كل مالتي اتن تمرت ودين عصرت خلت خفلي دويلان افتي صوتات اب كعشو زلواغن غزين كتفو يبلنا اب كعشو طراي كتفو يبلنا تمرتي قانقا استفالا لا عينت قانقا له مويا له كم دقنستيا توسن عدمه تصاويتنا بحداري بزخنه ነገር ዶ مسبلنا كسرحالو ወይ ከዓ ሓንቲ ሰብ ተጻቲት ኮይና ናብ ካላ ሃገር ትኸይድ ሞ ዝኾነት ጋንታ ክትገዝኣ ትደሊ ቋንቋ ደይ ትፈልጥ ኮይና ግን ትርጉም የብሉ ሕጂ እቲ ግዜንሲ ክትቀማሉ ኣለወን ሞያዲ ትምህርቲ ዲ ጎን እቲ ስፖርት ወል ሓንቲ ክዕግፀን ከም ዘይክእል ማለት እዩ ካብ ሰላም ክመሃርኦ ዘለዎን እንታይ ሰላም ሓንቲ ዘረባ ምፂኻ ለይ ሚካኤል ኣብ ብትምህርታውን ተማሃሪት ናይ ካምፓስ ያ ነይራ ካብ ውፅእ ኸይንብል ሕጂ ጎን ትምህርታ ያዛ ሰብ እዚኣ እቲ ትምህርቲ ጎን ናይ ካምፓስ በዛ ኣጋጣሚ ምስ በኽርጓለይ መምሃርቲ ነይረን ኣብ ዓዲ ቀይሕ ኮሌጅ ሕጂ ጎን ትምህርታ እቲ ናይ ትምህርታ ኸይኣክል ጎን ተኩዕሶ እግሪ ክሳብ ሕጂ እውን ተካይዶ ብዘላ ንጥፈት ናይ ስፖርት ተወሳኺ ስራሕ ናይ መንግስቲ እውን ክህሉ ክእል ኣብኡ ንዕኡ እንዳገበረት ነዚ እንዳወሃደት ብዙሕ ቡድሆታት ኣለዋ ነቲ ሞያ ኩዕሶ እግሪ ግን ካብ ንእሽተይ ዕድሚኣ ኣብ ውሽጣ ስለ ዝሰረፀ ስቲል ስጋብ ሕጂ ሬታ ክሳብ ሕጂ ኣብ ስራሕ ዓለም ኣብቲ ናይ ኩዕሶ እግሪ ትሰርሕ ኣላ በዚ ኣጋጣሚ ንኹለን ደቂ ኣንስትዮ ሃገርና ኣብ ዘለዎ ሃልየን ቀዳማይ እቲ ትምህርቲ ወይ እቲ ሒዝካየ ዘለኻ ሞያ እንዳዕበኻ ጎን ትኩዕሶ እግሪ ትኸደሉ ካብ ሰላም ክመሃራ ዝያዳ በዚ ኣጋጣሚ ይላቦ ኣነሲ ብሕልፊ ናይ ሰላም ክልተ ዓይነት ሞያ ሒዛ ደላ ሓደ ብትምህርቲ ሓደ ከዓ ብኩዕሶ ሓሊፋ እዚ ናይ ኩዕሶ ምሕደራ እዚ ናይ ኩዕሶ ስራሕ ደልየና ከዓ ከም በዓል ሰላም ብሕልፊ ብኩሉ ብትምህርታ ከምኡ ከዓ በቲ ሞያ ዝኾነ ነገር ከምዚ ሕጂ ኣብ ዓድና ብዙሕ ከምዚ ኩርሳት ገለ ክትወስድ ከለኻ ብዙሕ ሰብ ኣይትፈልጥና ውሕዳት ሰብ ኢኻ ትፈልጥ ሕጂ ከምኣተን ድሕር ኣብትኸም ዓይነት ኣቴን ፅባሕ ንጎ ብዙሕ ደቂ ኣንስትዮ ክመራ ኸላ ብዙሕ ደቂ ኣንስትዮ ከፍርያ እውን ኸላ እየን ሕጂ ካብተን ውሕዳት ብትምህርታን ብኩዕሶ እግርን ዝዓበየት ካብተን ኣብ ሃገርና ኣለዋ ንብለና ዋልት ከማን ውሕዳት እየን ሓንቲ ከዓ ካብአን እያ ሕጂ ከዓ ነዚ ሒዛቶ ደላ ሞያ ዓብ ሞያ እዩ ምስቲ ስርሓ ምስቲ ፍልጠታ ነዚ ከዓ ብግቡእ ሒዛ ከዓ ፅባሕ ንጎ ንዞባን ንሃገርን ዘፍሪን ፅባሕ ንጎ ከዓ ንካልእ ዘብፅሑ ደረጃ ተፃወቲ ኩዕሶ ደቂ ኣንስትዮ ኣብ ካልእ ደቂ ተባዕትዮ እውን ከምኡታት ኮርሳት እንዳሃበት ኣብቲ ዝለዓለ ደረጃ ከተብፅሕ ዝፅበያ ኣብኡ ከዓ ክትበፅሕ ከዓ ኣነ ጥርጥር የብለይን ካብ ኩሉ ድፍረት ኣለዋ ከምዚ ዝኾነ ክስታይ የብላን ሕጂ ፍርሒ ስለ ደይብላ ብኩሉ ነገር ክትበፅሖ ትኽእል እያ ኣብ ከምኡ በፂሓ ከዓ ልዕሊ ኩሉ ነዚ ምሕዳር ማይ ተመናይ ብዙሕ ንኣሽቱ ቆልዑት ተስፋ ደልወን ኣለዋ ንዓታተን ብዙሕ ቲናታተን ሽግር ኩሉ ቲናታተን ዘጋጥመን ፅቡቅ ጌራ ስለ ትፈልጦ ፅባሕ ንጎ ከዓ ፅቡቅ ጌራ ዓብያ ኣብቲ ዝለዓለ ደረጃ ከተብፅሐን ከምኡውን ከም ዝደወልካ ከዓ ብትምህርታ ኣብቲ ዝለዓለ ደረጃ በፂሓ ከዓ ንሃገር ፅባሕ ንጎ ከም ትኸውን ሓስብ ክትከውን እያ ከዓ ራይንቶሎ ካስዲ ኣይትኸይድን ንዝመፁ ቡድሆታት ከከም ኣመፃፅኦም ክትገጥሙን ክትሰግሮምን ምስ ትኽእልካ ዕዉት ኮንካ ክትወፅእ ትኽእል ሰላም ኣብዚ ዘላቶ ደረጃ ንክትበፅሕ ቤና ዝመፀቶ መገዲ ይኮነን ስድራ ቤታን መቕርባን ነቲ ካብ ንስነታት ሒዞም ዘለለይዎ ተውህቦኣ ናብ መፈፀምቱ ንምብፃሕ ዝገበሩላ ናብዮት ካብ ንስነታት ሒዞም ዝኣለይዋን ዝመልመልዋን ኣሰልጠንቲ ክፍሊ ጉምሩክ ሚኒስትሪ ፋይናንስን ብዝገበረላ ምትሕባር ድማ ንስርሓን ሞያን ኣጣሚራ ንኽትዓይ ከም ዘይትሽገር ብምግላጽ ብዓብዩ ነታ ካብ ግዜ ንእስነታት ሒዛ ብምዕባይን ናብ ምስልጣን ዓለም ዘብቅዓታ ክለብ ደንደን ምስጋና ኣቕሪብያ ኣብ መወዳእታ እዛ መንእሰይ ዘለዋ ራእይ ብምክፋል እያ ተፋንያትና ናተይ ራእይ ድማ ኣብ ክለብ ደንደን ከም ኣካላዊት ብቕዓት ኣሰልጣኒት ኣለኹ ኣብኡ ተደሪኸ ደይኮነ ናይ ሃገራዊት ጋንታ ኣሰልጣኒት ናይ ኣካላዊ ብቕዓት ኮይነ ንሃገረይ ወኪለ ናብ ካልእ ሃገራት በፅሐ ዓወት ሒዘ ክመፅእ ድሌተይ ማለት እዩ
ዝኸበርኩም ተዓዘብቲ መደብ ለሰ ስፖርት ንሎም ሶም ዝተዳለወ ንኡስ መደብ ከዋኽብቲ ስፖርት ኣብዚ ይፍጸም ስለምክትታልኩም ነመስግን ሰላም ዝኸበርኩም ተዓዘብቲ ናይ ሎሚ ሰሙን መደብ ለሰ ስፖርት ኣብዚ ፍጸም ስለምክትታልኩም ኣዚና ነመስግን ዛ መደብ እዚኣ ብኩሉ ነገራና ወስኸትና ደምቐት ክትከይድናትኩም ተሳትፎ የድልየና እዩ ከምቲ ኩሉ ሳዕ ንብሎ ድማ እዛ መደብ ካባኹም በኣኹም ንዓኹም ስለ ዝኾነት ምስ ኩላቶም ኣባላት ስቱድዮ ብሓባር ብምዃን ዝመዘሎ ሰሙን ኢና ክንራኸብ ሰላም